ዮሐንስኒ ሃሎ ያጠመቀ ዮሐንስኒ ሃሎ ያጠመቀ በሄኖን በጉርበ ሳሌም በሄኖን በጉርበ ሳሌም ሰላም ተኸታተልቲ ናይዚ ቻነል ከመይ ትኾኑ ሰናይ ክትኮኑ ናይ ወትሩ ትምኒትናን ባህግናን እዩ ሎሚ እውን ከም ወትሩ ኣገዳስን እዋናውን ቀልጢፉ ዝምዕብል ዘለዎን ናይ ብሓቂ ዘገርም ኩነታትን ክንርኢ ክንፍትን ኢና ከም ወትሩ ላይክ ምግባር ሼር ምግባር ርእይቶኹምን ሓሳብኩምን ብሓናፅ መንገዲ ግደፉ ኩሉ ግዜ ከምኡ ትገብሩ ቅዱሳት ተኸታተልቲ ናይዚ ቻነል ድማ ጥጊ መደጋጊመ ከመስግነኩም ይደሊ ናትኩም ደገፍ ንዓና ነዳዲ ናይዚ ቻነል ንሱ እዩ ታንክ ዩ ቨሪ ማች يغنيلنا هيدو مارسي ناي بحق زقربينا كنري ريلي زي كونتات يقاط مالو ديالن كنبل كنفتنينا كمزا عينت كونتات ابزو بانا اقاط يمي فلتني زقانن ون يالن دقانن نقر ون يالن ابزي بزخوني كل تنرو يزلنا زس دمم سلو زخوني كاب حدا زس دمم ناب كالنا سقرناينا هنكيد let's start with this one دقرميو He promised to be the president of peace and that he would end wars in record time. But in a new statement, the US president said he's changed course after failing to win the Nobel Peace Prize. And he doubled down on his desire to control Greenland. EU leaders have accused Washington of extortion for threatening tariffs against countries that oppose the US takeover of this semi-autonomous Danish territory. So how did we get here? Here's European, the reality check. كل تزخد وزنبرو كمزي كيترد اكا عبد الحمد خينيركا حماق تقبرنيركا قالو زخونه نقرك تقبرنيركا ابقلنت بي كل تقمتي المسمسكا كمزي فلاش باك ابرسخا كل فيلمتات بحاده كسرعكا كمصخلو اب كما بصيح مالو يوروبايان ساع كندي اب تحماق يسعسعون اب غنو خوينوم يتاقعلو كمزي نبرون كل تزغبرو وزنبرو بقمطالو مصيوم كل تنسو اب كالك غبر خلون ኤርትራ تنفاسك ساب زوص ጭንቀት كغبرላ خلو اجوخا بين كنحجزاك نو نحنا بዛ حليفنا هنصنحካ ኢና ናበሉ ዝሕግዝዎ ዝነበሩ اب ካልኦት ሃገራት اب سوريا اب ليبيا ንገዳፍ ከነውድቕ ከልና ጆኻ ገለ ዝብልዎ ዝነበሩ ብሙሉ ሎሚ ተገምጢሉ ከም ፊልም ኮይኑ ክራዮም ጀሚሩሉ ምክንያቱ ብኩل ማዕዝና መፀ ክጸፍዖምን ክሃርሞምን ስለ ዝጀመረ ና ኣብ መንጎ ኤውሮፓን ኣሜሪካን ዘሎ ኩነታት ግልጽ ዝኾነ እዩ ሚድያ ናይ ኣሜሪካ ዝበሎም ተሰሚዖም ነዚኦም ትሰምዑ ዘለው ናይ ብሓቂ ዘገርም እዩ ካብ ኤውሮፓውያን እንታይ ገብሩ ኣለኹ ነግረኩም Biden
Is this thing going to turn ugly, Christian? Well, so I think it already is, but maybe in a good way. I think it's important. This sounds mean, but for the Europeans to understand their place, and they keep lecturing us that they're our best allies. I was in the State Department when Iraq and Afghanistan were in crisis, and I was back at Trump 1. And the idea that the Europeans, especially France, Germany, and these others, the Danes, are going to be of great help to the challenges of today, especially China or even Russia outside of Ukraine, it's limited, and they just don't understand what their place is in the world. You had Steve Forbes on earlier talking about their decline. Back around the turn of the century, it really mattered. እንታይ ስከይብላሎ ዘገርም እኮ እዩ እንታይ ይብልሉ ፎክስ እዚ እንታይ እዮም ዝብሉ ዘለዉ እዞም መራሕቲ ናይ ኤውሮጳ ኢሉ ይሓቶ ኣሎ ትድምልስ ዘሎ ድማ መራሕቲ ናይ ኤውሮጳ አይ ቲንክ ቦትኦም ዝተጋገዩ ይመስሉ ኢልዎ ዓቕሞም ዝፈልጡ ይመስለንን ኣብዚ እዋን እዚ ነዚ ሕጂ ዘሎ ብድሆታት ዝምጥን ዓቕሚ የብሎምን ብኻልእ ኣዘራርባ ናይ ሎሚ ሓያላት ቻይናን ራሽያን ክኾና ከለዋ ኤውሮጳ ወላ ሓንቲ ክገብርዎ ዝኽእሉ የብሎ ኔቶ ገለገለ ኢሎም ይፍክሩ እዮም ግን ኣብ ሪያሊቲ ኣብ ኩንነት መፂኦም ንራሽያ ይኹን ቻይና ክገብርዎ ዝኽእሉ ነገር የብሎምን ስለዚ እቶም ክገብር ንኽእል ንሕና ኢና ግሪንላንድ ተድልየና ክብሉ ከለዉ ኣፎም ሒዞም መንገዶም ሒዞም ክኸድሎም ምሳና ዝመላለሱሉ ኣብነት ክህልዎም ኣይግባእን እዩ ዝብሎም ዘሎ ካብ ናይ ዶናልድ ትራምፕ መርሕነት ድማ ካብ ኩሉ ፅፍሒ ከምዚ ዓይነት ዘረባ ትወፅእ ዘላ ኤውሮጳ ቦታኹም ፍለጡ ዓቕምኹም ፍለጡ ደረጃኹም ፍለጡ ምስ መን ትመጣጠሩ ኣለኹም ክርዳእኩም ክኽእል ኣሎ ትገብርዎ ነገር የብልኩምን ዓቕሚ እውን የብልኩምን ብቁጠባ ዓቕሚ የብልኩምን ብወታደራዊ ዓቕሚ የብልኩምን ዲፕሎማስያዊ ዓቕሚ የብልኩምን ብኩሉ መንገዲ ናብ ክትበፅሕዎ ትኽእሉ ቦታ የብልኩምን እዩ ዝብሎም ዘሎ ስለዚ እታ ኩነታት ንኤውሮጳ ግልፂ ዝኾነ ኩነታት እዩ ኤውሮጳውያን ዓቕሞም ኣይፈልጡን እዮም ነይሮም እቲ እንኳ ዓቕሚ ኣለና ኢሎም ንዓመታት ዝጀሃርውሉ ዝነበሩ ንፑቲን ዘፈራርህሉ ዝነበሩ ኣሜሪካ ኣብ ጎኖም ዘላ ስለ ዝመሰሎም እዩ ሕጂ እንታይ ክገብሩ ጀሚሮም ኣለዉ ተኣምር ኢና ንሰምዕ ዘለና ዝብለኩም ኮበዚየ ስምዑዎ መብዚ እንታይ ይበሃል ኣሎ And is this change occurring now, right? Why is this happening? Why the sudden olive branch, right? Why suddenly are European leaders reaching out to President Putin, to Russia, right? I mean, I know there's still things to be worked out, but still, their tone seems totally different, right? Well, the answer is contained in a series of recent events that would give most people whiplash the way they've happened. What it's given Europe, though, is a heavy dose of reality. I want to take you through it. Here we go. First and foremost, and this is the underpinning of everything. እንታይ እዮም ዝብሉ ዘሎ መሲልኩም እቲ ዘረባ ዝብሎ ዘሎ እንተሪኢኹሞ ኤውሮጳውያን ድሕሪ ክንደይ ጠራራራራዕ ክብሉ ምሕጋዮምን ምኽራሞምን ተመሊሶም ምስ ፑቲን ክዘራረቡ ከም ዝደልዩ ምልክታት ይህብ ኣለዉ ካበይ ዝመፅእ ዘሎ እዚ ኩሉ ልቦና ብግምጣል ማለት እዩ ከምዚ ብኣሽሙር ማለት እዩ እዚ ልቦና እዚ ካበይ ዝመፅእ ዘሎ እዚ ልቦና እዚ ተማሂሮም ኣይኮኑን ኩሉ እቲ ዝኣመንዎ ስለ ዝፈረሶም እዩ ዓቕሞም ስለ እተረድኦም እዩ ኣብ ዘይወፅኦ ጉድጓድ ይኣትዉ ስለ ዘለዉ እዩ መዋፅኦ ስለ ዘይብሎም ስለዚ ተኣትዮማ ዘለዎ ሽግር ባዕሎም ክወፅዋ ከም ዘይክእሉ ተረዲቦም ኣሎ ኣሜሪካ ድማ ኣብ ትሕቲ መርሕነት ናይ ዶናልድ ትራምፕ 3 ዓመት ተሪፍዎ ኣሎ ኣብዘን 3 ዓመት ኣሜሪካ ንዶናልድ ትራምፕ እግሩ ልሒሶሞ ተንበርኪኾምሉ ቆልዑ ተቐይሮምሉ ደገፍቲ ናቱ ኮይኖሞ ኩሉ ዓይነት ህያብ ሂቦሞ ክሕግስዎ ፈቲኖም ጥቕሚ ከም ዘይብሉ ተረዲቦም ተተመሊሱ ንዓታቶም ኣብ ሽግርን ኣብ ውድቀትን ኣብ ጉድጓድን ክእትዎም እምበር ዝኾነ ይኹን ድጋፍ ክቦም ኣይተረኣየን ብቓላት ይኹን ብተግባሩ ይኹን ብቓሉ ስለዚ ኣብዚ እዋን እዚ እቲ ዝሓሸ ኣማራፂ ካብቲ ኢሊት ናይ ኤውሮጳ ዝመፅእ ዘሎ ምስ ፑቲን ምዕራቕ እዩ ኣሚን ዲስ ዝሓለፈ 4 ዓመት ከምዚ ዓይነት ዘረባ ዝተዛረበ ሰብ ኣብቲ ኢሊት ናይ ኤውሮጳ ካንስልድ ዝኸውን ነይሩ ከምዚ ምስ ሰይጣን ንምከር ትብል ዘለኻ ዓይነት ኮይኑ እዩ ተቐሪፁ ነይሩ ምስ ሰይጣን ምምካር እኳ ክሳዕ ክንብል ኣቕቢዶም ኣይርይዎን እዮም ፑቲን ኣብ ኢሊት ናይ ኤውሮጳ ብስ ፑቲን ክንዘራረብ ኣለና ዲፕሎማሲ ክንገብር ኣለና ማለት ካብ ስራሕካ ዘስጎብካ ገበን እዩ ኮይኑ ነይሩ ኩሉ እዚ ድማ ንኣሜሪካ ንምሕጓስ ንጆ ባይደን ንምሕጓስ ተገበረ ኣብ ዝሓለፈ ምሕደራ ንጆ ባይደንን ንኦባማን ንምሕጓስ ዝኸድዎ ርሕቀት ክሳዕ ክንደይ ምስ መሻርክቶምን ንቁጠቦም መሰረት ንዝኾነ ራሽያን ኣጓንዮም ኤውሮጳዊ ሃገር ንኣሜሪካ ኣሚኖም ኣሜሪካ ድማ ከምዚ ኣሚኖም ልቦም ዝሃብዋ ጠሊማቶም ጥራይ ዘይኮነስ ክትበልዖም ኢላ መፅያ ስለዚ ሕጂ ኣብዚ ንሪኦ ዘለና ኩነታት ምስ ራሽያ ኣብ ሪያሊቲ ዝመፁ ዘለዉ ፑቲን ከጥዕኖም ስለ ዝኽእል ኣይኮነን ወይ ንፑቲን ክድንግፀልና ኢሎም ኣይኮኑ ንፑቲን ከም ዘይክእልዎ ፈሊጦም ኣለዉ ሪያሊቲ እሱ እዩ ናይ ፑቲን ሓይሊ ናይ ራሽያ ሓይሊ ፈቲኖም እዮም ኣሜሪካ ጎኖም ከላ ይከኣልዎን ሕጂ ብዘይ ኣሜሪካ ክገብርዎ ዝኽእሉ እዩ ኣለዎም ሕጂ ብክልተ ገፅ ክንሪኦ ኢና ሓደ ኤውሮጳ ለንቀነ ኣብ ባይቶናቶም ዝገበርዎ እዩ
Now, dear colleagues, the last days have also seen increased pressure on Denmark and Greenland. We will debate this later this week, but it is important to say this. The European Union supports Denmark and the people of Greenland, and we do so united in our resolve. كم تريوا زلهم تقعيت أبغون نسبي دنماركن أبغون نسبي غرينلاندن ينازلنا سلزي دونالد ترامب أنصار كذا ويلنا لنا يدمسل تريوا زلهم زي تقعيت ستاندينغ اوفيشن انتي صقم حيزلهم كم زغل يفلط يوم مغنياتو عقم زي بالكا اتقدايا موداتا نامنتاي كم زوستك حراك تزارب تخليغا تتاقع تخليغا كتسحق تخليغا نا وحجو الناس حقيد وستك زبال زرباد مالو سلازي كم تريوم زلهم أبغون دنمارك لنا مبال حدي أبغون دنمارك لنا إلكا كتزارب حدي بتخكل جن انتاي كتجبر تخل أبغون دنمارك وينكا كازو السنكاس وقوم تخي انتاي كتنسأل كتخل مفلا دمات بغيو دونالد ترامب I think نزيام السمع زبلوه كلتا سلسة زرباتات سمعوها نفس. No, I don't care about the Nobel Prize. First of all, a very fine woman felt that I deserved it and really wanted me to have the Nobel Prize. نوبل برايز بحال هاي قد سنن يعني قدام هاي تاني نسخاتكم ذهبكم مع فنزويلا نعاي كتبنا دلياها تقبل يدو تقبلوا عليه تقبلان على رسغينو كابا حالي فدمازي نوبل برايز بحال دراماتات ناتكم هاي قد سنن وكلهم جمير له قال نفرنسا Stopping at night very soon, we'll see. Push back on your Greenland plan. Well, I don't think they're going to push back too much. Look, we have to have it. They have to have this done. They can protect it. Denmark, they're wonderful people. And I know the leaders, they're very good people, but they don't even go there. And you know, because the boat went there 500 years ago and then left. كم تري وزلهم زيوم دنمارك نتي غرينلاند زبال كلا خلول عقمية بلومن نسوم فلتيهم أنا فتوى دنمارك جن عقمية بلومن كلا خلول أوروبيين لما حفكف قبل يقولوا جن نبض بس حوية بلومن فرنسا نابنت قليل أنا إيران تك جبرائيل ومسلم. We'll be talking about it with the various people. Success, and we, you know, I've done more for NATO than anybody else. To go 5% and more than it. And have you invited President Putin to be a member of the Board of Peace? So, you know, that's all right. What I'll do is if they feel like costume, I'll put a 200% tariff on his wines and champagne. فرانس انبت بالله قال ما لمس بلو أنصارنا خين تجميرو كلتا 100% أبتواينون شامبينن دايسني دفري نعتاتن ما كلتا برسنت تعريف تهيبيو كمبركق يبزين السودمان أي فرنسا إيمانويل ماكرون حدا تواريخ تعرفوا زلوا بسلطان سلازي نسوز بلو أنا كم سيريس وناي وزدوني بمبال نمشارط نبوتين بأخبارات كزارب كله ني محزايز بحال فرنسا جن بأقاليكا بشك على المملاس حنت فيديو دونالد ترامب بخمي كتملسوا لك تبل حنت فيديو استقبرت أبزن حلف عمت أبزاز حلفت عمت حابز ترعيه قبر ملساتنا هجراتنا يمني تزبالس قبر ملس الريوج زيا عبايت مرتلوا. To revive an old question, how do you handle Donald Trump? For a while it seemed like Europe had cracked it. They quoted him, they hosted him, they praised him, they appeased him. But 1 year later, they're back to where they started, facing threats and tariffs. So clearly, if anything, it has backfired. And دونالد ترامب بخمي كتاليو لك انت انت جبرك عايش اوروبا كل فتينهم تمهارو خونولو كل عينة موقس فتينهم عيسرهن كل عامت من فتينهم ابتازنا بروح جونا بتاريخ تملي شمالو سلازي انت هيدا وات اسكن اسمعيا انت تبلا الله. Frankly, this should not surprise anyone. Trump is basically a bully with a large stick. If you appease a bully, he will keep undermining you. But if you fight back, well, then you may still have a chance. The problem is, this is not your school playground. In this standoff, millions of livelihoods are at stake, borders and frontiers are on the line, so you cannot just randomly fight Donald Trump. You need a strategy. تجي انتايو تحتو دونالد ترامب حنت قالتك ايمان خد قلصو حدا بولي حدا دنداني قجف بترزل لو وسبي بتخكل تقالسيات قلصو مش علوكم ابيت مرتخل لهم دنداني عنجال دندان زنبري انت خونه قجف بترلو وتهدرا قلت مالو قطبالو عباي حقري زي ما حضر زلو سلازي اتسوز قبرو زلو لك كم ابيت مرتنا حدا دنداني ايش ندحري الكايو نتا ذهب كايو لو مسح يكون نصبي معالتاو مسح كتمصالو ገንዘብ ከተምصالو ይጽበይ ይዝባል
أنا كوجات من يفلتني جن أبزنا هوليوود فيلم كن رخلنا توم بوليس كم عين كاركتر كله من أنري سلز دونالد ترامب لما أبي أوروبا تخلينا نايت بوليس بهلا فيلم نريز نبرنا كاركتر مالتيو ناتو جت بحر عزمة يزلي قال لي بكاية تمسجن زي هبل تمليسو كان كوسز دلي تريد نيغوسيشن اللي نايندي زررب يبلمو سني حد ما نعفريس كاوز بلس دلي نكندا خما يجروا المحجي تريد دي ليلو نتنافتا دو جلز بحال افريسو حدش ديل جيرو حج مس مسدما كم بحدش ناي كندا تعمص انا ليلو حدش قبر على سلاز دان سلو زغونه حراي مبالعو دواص ايكونومي انت هذا تقبر تخل من كان دونالد ترامب فليتو سمعوا حج You need to prepare. Tonight we'll tell you what that playbook is. Number one, you need leverage. Just consider Trump's dealings with China. He started off on a very aggressive note. He imposed 145 دونالد ترامب تاع عين السب مخان ويون تاع عين جيم قصات كم زخيل مجمريا تدالوت رايز عوتلو you need to prepare لا زي تدالخا كم أوروباويان أب حلمن أب فانتازيان تسانيكا دونالد ترامب is your nightmare مع حلمناتكا كي تدالخا تسانيكا اتزخف حلمناتكا ويون كوننتناتكا دونالد ترامب كون زخيل هي وابنت أوروبا أي تدالولون نسو تا كالي مقنا أنتو نكت عوات يوم زمن نيرم برن دونالد ترامب أي تدالولون أنصارو خاي زاربوني جو يصرحون نيرم ስለዚህ እዚ ዕጅዝ ወርዶም ዘሎ ናይቲ ዘይምድላዎም ግብረ መልሲ ውፅኢት እዩ ብግምጣሉ ዶናልድ ትራምፕ ክመፅእ ከሎ ሙሉእ ብሙሉእ ተዳልዩ ንዓመታት ስትራቴጂ ኣዋዲዱ ተፀበየ መን እዩ ፕረዚደንት ሺ ቻይና ቤላ ተዳልያ እያ መፅያት በትሪ ናይ ዶናልድ ትራምፕ ድማ እታ ዝበርትዕት ናብ ቻይና እያ ተበጊሳ መጀመርያ 50% 100% ክብል ጀሚሩ ታሪፍ كنبركم لك كم زي أوروبيين بجاها نعم بجاها قطبهم طوع كبل كرايو قلقله ቻይናውያን ግን እንታይ ክገብር ከም ዝኽእል ከም ከብዲዶም ያጽንዕማ ነዚያን ተጠዊቑ ነዚያ ጠውቕ ነዚያን ተሃሪመ ነዚያ ህረብ ነዚያን ተተንኪፍ ነዚያ ተንክፍ ልክዕ ከምዛ ዳማ ፀወታ ናይ ቼስ ፀወታ መኻ ማስተርስ ናይ ቼስ ኮይኖም እዮም ፀኒሖሞ ስለዚ ዶናልድ ትራምፕ ከምታ ኣብ ኤውሮጳ ናብ ካልን ዝፈተና ምስ ፈተነ ዘዝገበራ ንዑ ከተነድድ ዘዘርበያ በትሪ ተተጠውያ ንዑ ክትጭልግም ምስ ጀመረት እንታይ ገይሩ ኢዱ ስሒቡ ቻይና ትብል ቃል ሎሚ ሳሕቲ እያ ትስማዕ ንኻልኦት እዩ ዝድንድን ዘሎ ስለዚ كم China كوينكا prepared كوينكا استراتيجي هالليكا ناينو وقت أمته نايلو مقصد يكون نايلو وقت أمته هيس كانت سنيكا then you have a better chance زبالة الدلن تقولون هلكا يوم زبلو زلو زي ما أبستفل عليك تريد تخل بزي China ونكالو تقرأ دما كالي سلطة تكيما كوز آل كيلانين سلزي China هي وابنتها كم نا China استراتيجي كتدالو critical زك rare earth minerals بهالو حدا كابتي تحنت بترنا China نزبزح فتنتات ناي دونالد ترامب زبر عنتها rare earth minerals با ቻይና ዶሚኔት ትገብሮ ነዚ ኣጽዋሩ ሚሳይላቱ ቴክኖሎጂታት ናቱ ኤሌክትሪክ ካርስ ኮምፒውተርስ ኩሉ እዚ ቴክኖሎጂ ኣሜሪካ ኣለና ትብሎ ብዘይ እዚ ስራሕኒ ነዚ ነገር እዚ ድማ ብዘይ ቻይና ተጻርየ የለን ስለዚ ኣበይ ቻይና ተንበርኪኽካ ለሚንካ ጥራይካ ትረኽቦ ትኽእል ኣጽዋይ ናብ ቻይና ዝገበሮ ኩሉ ፈሺሉ ብቴክኖሎጂ ክሓፅራየ ዶ በዶ ኩሉ ኣይሰርሐን because China has a power أمريكا نقطة زي تغل دلونا ثاني أوروبا خير ولا حنت يسمع ولا حنت leverage سبحان الله that's why يوم تناعيقهم در ترادي كونسي دليل يخبر مو قبر مال سخايل زي نتعزز جبرة حراي مبال ترى هذا واسع كنت ليه تداليها إذا نقري هذا لنا ناي كابناي تشاينا قم فليز بلد دست بلد إنها كما بدنا تابزي تقريبا انتهى لما سيلكم نايزهم هجرات عرب ዝተኸተልዎ መንገዲ እውን ነፍሱ ዝኻለ ታክቲክ እዩ ምክንያቱ ንሃገራት ዓረብ ስዑድያ ቀጠር ኢማራት ግብፂ ንኩላቶም ብክብሪ ዝዕድሞም ዘሎ ስለምንታይ ገንዘብ ኣለዎ ኢንቨስት ክንገብረልካ ኢና ነቲ ንስኻ ተሓስቦ ዘለኻ ጎልደን ኤጅ ኦፍ ኣሜሪካ ትብሎ ዘለኻ ክንሕግዘካ ኢና ንስኻ ድማ ሓግዘና ኢሎሞ ስለዚ ንኤውሮፓውያን ዋላ ሓንቲ ጥቕሚ የብሎም ንዓይሉ ገንዘብ ክንህበካ ኢና ወይ ክንሕግዘካ ኢና ክብልዎ ከለዉ ግን ንኣሜሪካ ጥራይ ኣይኮኑንኩም ኢሎም نناي ترامب إمباير نناي ترامب نكسنت أب سعودية هوتيلات كجبر أب إمارات هوتيلات كجبر أب قطر أب قبص كجبر كن حجزة كاينة مريت كن بكاينة كن سوا كن حجزة كاينة سلو زبلوا نزوم هجرات عرب أوف يزبلهم زلوا بزعبهم زيادة نعتاتهم مرة سيريس اليوم كابناي هجرات أوروبا فرنسا يكون عند إنجليز أبدا جوت يوناي كبلهم نمت يوم أبو فيسو كم تم أبقى متري يوم صنعكم كم تم هاريهم كف زبلوا نزياتهم جن كأي حمنت أفجيري يقبلهم بفلوي أكبابلان فلوي أخبروتن بفلوي خبرات دماء يتمتوا لذي أبزح نجار leverage بقطع بعديو بتكنولوجيا دي بخاله leverage كله كام الزغل حجازيو
ሳልሰይቲ ታዝገረመትኒ ናይ ሳውት አፍሪካ ሃብቲ የብላን ቴክኖሎጂውን የብላን እንታይ ተጠቂማ ይብሉ አለው ረይ is to build partnerships. Consider what South Africa is doing. Trump has put immense pressure on their government, on the South African government. He's talking about a white genocide in South Africa. He's also banned them from attending this year's G20 summit in Miami. But unlike China, South Africa does not have a strategic chokehold. So what did they do? They fell back on allies. Last week, South Africa hosted... ስለዚህ ሳውት አፍሪካ እንታይ ጌራ እዚ ኩሉ ምፍርራህ ከም ናይ ኤውሮጳ ምሰጋጠሞም ብብዙሕ መንገዲ ካርሞ ምስ ፈተነ ዓቕሚ የብሎምን ከም ናይ ቻይና ብስትራቴጂካዊ ንብረት ገይሮም ካዕፅዎ እንታይ ገይሮም መሓዙት ኣሜሪካ ይደለኹምና ናይ ፈተኻና እንትፈ ዶናልድ ትራምፕ ኦኬ ምስ ቻይናን ምስ ራሻን ምስ ኢራንን ኮይና ወታደራዊ ዓቕምና ክንዕቢና ንግድና ክንዕቢና ሽርክነትና ክንዕቢና ስለዚ ኣሜሪካ ይደለኹምና ፋይን ንሕና ካል ኣማራፂ ኣለና ስለዚ ፓርትነርሽፕ ድማ ካል ኣማራፂ ኣንጻር ዶናልድ ትራምፕ ኣገዳሲ ናው ናይ ዶናልድ ትራምፕ ናይ ሳውት አፍሪካ ስትራቴጂ የዋፃ ይብል ያለኹም ሓደገኛ መንገዲ ሒዛ ዘላ ምክንያቱ ዲሞክራሲያዊ ሃገር ኮይንካ ምስ ኣሜሪካ ተዋጊካ ኣይዋፃእካን እዩ ከቢድ እዩ ስለምንታይ ዲሞክራሲ ቀሊል እዩ ፖለቲካ ናትካ ብሚድያን ገለን ገይሮም ኣንጻርካ ገይሮም ነቲ መርሕነትን ፖለቲ ፓርትን ከምዚ ፍንቀል ክገብርዎ እዮም እዞም ነገስታት ናይ ስዑድያ ይኹን ናይ ገለ ነገስታት እዮም ስትራቴጂ ኣሎ 3 ዓመት ናይ ዶናልድ ትራምፕ ቃንዛ ክፃወርዎ ይኽእሉ እዮም ድሕሪኡ ነዚ መፅእ ክሰርሑ ይኽእሉ እዮም ኣብ ዘበነ ጆ ባይደን ስዑድያ እኮ ሕማቅ እያ ነይራ ምስ ባይደን ፅቡቅ ኣይነበረትን 4 ዓመት ንትራምፕ ተፀቢያቶ ብድሕሪ መጋረጃ ኣጆ 50 ካለና ብሕቡ እናተረኸቡ ንሓኻ ኣለና ኢሎም ተፀልዮም ምስ እናተዛረቡ እዮም ፀኒሖም ምፅእ ምስ በለ ቀዳመይቲ መገሹ ንስዑድያ ዝገበረ ድማ ካብ ዜሮ ተበጊስ ይኮነ ስለዚ ነገስታት ስለዝኾኑ ኣርሒቆም ክሓዝቡ ናይ ርሑቕ ስትራቴጂ ክገብሩ ዕድል ኣሎ ዲሞክራሲ እንድሕር ኮይንካ 3 ዓመት ወይ 4 ዓመት እዩ ዘለካ ኪኑ ክትገብሮ ትኽእል የለን ስለዚ ንዶናልድ ትራምፕ ክትዋገይ ትኽእል ኒኻ ንመለስ ናብታ ርስና ናብቶም ኤውሮጳ The Danish military just posting these images that we're showing you of troops arriving in Greenland. Looks like already in darkness tonight. And it comes as our Jim Sciutto is now reporting that President Trump said on a call with the British Prime Minister that he may have been... ዴንማርካውያን ኣብቲ ቦታ ትያቱ ከም ዘለዉ ይዝንገር ኣብ ግሪንላንድ ሰራዊት ናቶም ይሰድለው ምክንያቱ ናይ ጀርመን ብተኣምር መንገዲ ብቅፅበት ሓዲሞም ስለ ዝወፁ ዝግበር ነገር የለን ዴንማርክ ባዕላ ነቲ ምክልኻል ናቱ ክትሕይል ከም ትፍትን ከተርኢ ክትክእል ኣለዋ ምክንያቱ ኣብታ ደብዳቤ ዝሰደዳ ዳርጋ ተዋስኦ ዝኾነ ደብዳቤ ሌተር ይብልዋ ናብ መራሒ ናይ ኖርዌይ ዝሰደዳ ማለት እዩ Dear Jonas, dear Jonas, considering your country decided not to give me the Nobel Prize. زقرم كوي. هجرك Nobel Prize كتبنا زي مخالة انتاجرونيز برادلو. Not to give me the Nobel Peace Prize for having stopped 8 wars. Plus, I no longer feel an obligation to think purely of peace. فزي اتا Nobel Prize لزي هابكمني زغل فقيرة خلقو دحر حجي ኣብ ኖቤል ፕራይስ ከመን ገለና አይደልዮኒ ኣነ ብዛዕባ ሰላም ንክሓስብ ድማ ይትግደድን ወላ እኳ ደስ እንተይሉኒ ብዛዕባ ሰላም ክገብር እንተምረፅኩ ግን ቀንዲ ዕላማይ ናብ ኣሜሪካ ይከውን ኢልዎ ቀፂሉ ዴንማርክ cannot protect ዴንማርክ ነቲ ግሪንላንድ ካብ ራሽያን ቻይናን ክትከላኸለላ ዓቕሚ የብላ and why do they have the right of ownership ብዘይ ንሱ ብኸመይ ምክንያት ይመሰል ዘለዎም ሓንቲ ግዜ ጃልባ ገይሮም መርከብ ገይሮም ኣብቲ ቦታት ቅድሚ 500 ዓመት ስለ ዝበፅሑ ሲ እንታይ ፍሉይ መሰል ስለ ዘለዎም እዩ ዝብል እዚ ልውላውነት ይኹን እዚ ናይ ዓለም ሕግታት ዘይግድሶ ሰብ ምዃኑ ኢና ንርኢ ዘለና ዶናልድ ትራምፕ ድማ መራሒ ናይ ሓንቲ ዓባይ ሃገር እዩ ወላ ሃገሩ እዮም ተሰንቢዶም ዘለዉ ሃገሩ ፖለቲካ ናይ ሃገሩ ተገሪሙ እዩ ዘሎ በዘረባ እዚ New development in President Trump's push to take over Greenland as European leaders meet to discuss an emergency response to his new tariff threat. The president sent a letter to Norway's prime minister, according to a diplomat who's seen the note. He wrote in part, quote, "Dear Jonas, considering your country decided not to give me the Nobel Peace Prize for having stopped 8 wars plus, I no longer feel an obligation..." Country was a logum and times of Luzalo, Hafasha, Donald Trump, anti congresswoman American Tailato, is a busy Omrut Aikona. ካብዝን ላዓሊ ፀገም ናይ ኣእምሮ ክንርኢ ንኽእል ኢና ኖቤል ፕራይስ ፕራይም ሚኒስተር ናይ ኖርዌይ ኣይኮነን ዝበካ ኖቤል ኮሚቲ ዝበሃል ኣሎ ኦፍ ኮርስ ብፖለቲካ ዝተጨማለቐ እዩ ናይ ቬነዙዌላ መራሒት ትበሉ ምክንያት እውን ኣይነበረን እኮ ኣብ ቀዛ ዝነበሩ ዝኩሉ ካልእን ብዙሕ ነገር ኣብ ኩነታት ናይ እስራኤል ኣብ ቀዛ ዝዋግኡ ዝነበሩ ሰባትን ንጉዳይ ናይ ቀዛ ብዙሕ መስዋዕቲ ዝኸፈሉ ጋዜጠኛን ገለን ከለዉ ንሓንቲ ዘይገበረት ንረጂም ቸንጅ ትስዕር ዘላ ንዓዓ ክትቦ ምኻልካ ክሳዕ ክንደይ ብፖለቲካ ዝተጨማለቐ ንኣብይ ኣሕመድ
أبي أحمد بجنوسايد زخصص نهزبو بدرونات زشفشف زلو يبكايو كتسعباون زي مخالكا زقرمي بزغوني تنوبل كوميتي تبق صراح سلزلو كد نغيليكم كون بحفشاقل كمزي نا أمريكا مراحيل زأكل بليونيرز بحال سبسي بحيل هابوني بكا دي هابكم نخا حجي غابكا بعلهم تفلتو جرينلاند يكون ولا نتم نروين بعل ما فري ومالو أبتناي أركتيك زبال لعلواي كفالنا يسميناو كفال بزوز أقاتا زلو نروي أو تبتسيها ما يبي متيو خانا نروي كفالنا تيك بلوم يخلي كتقواصرون كتقلاغلون سلازي تقول هابون قبلهم يخلي سلازي أمريكا ويان بعلو السبزي كاف سلطان كالتيف زي تاليو نعانا كاب قربابتنا تراي كونان كرحقنا كامل عالم كرحقنا يمزول زلو. It's a remarkable tone that struck in that letter, dear journalist, that fit of pique almost at not having received the Nobel Peace Prize used as justification for all that we've seen over the course of the weekend. And that is, John, this extraordinary ratcheting up of this pressure on Europe to try and force them essentially to hand over or sell Greenland to the United States, which is an extraordinary turn of events that... عفشا كم تري وزلهم إزين ريو زلنا ني سماعيو زقرم حدي مرحناي سلطون حقر كجبرو زخل داي مسل ناي قلعو صوتا زمسل أجبابنا كايدان إنا نرزلنا كابزك أتيلهم انتاي كجبرو يقولوا انتاي يتي دونالد ترامب كجبرو زيكل انتاي وساني كوسن زيكل كتب الكبير أبزوان زي دونالد ترامب عدلنيان تقينكا بقداي كاي متصن خون بر دونالد ترامب زبقسو اتزعنجل ولا تزتسأل على حساب كجبرو زخل سب مهاني مهنياتو أنصار أوروبايان عندناتو منصف كوينوم كم زدليو دصاوتلو بنعتاتهم كمان كم ذكرنن زغاله كم صلاعي ወይ ንሱ ሽርክና ደይብልካ መጽዩ ከም ዝክገብር እንተበለካ ዘገርም ክኸውን ኣይክልኒ ዓለም ለኻዊ ሕጊ ካይግድሰንን ኢሉ ድሕረጂ ኢንተርናሽናል ሎ ዝበሃል ዘረባ ክሰማዕ ይደልኒ ናተይ ሞራል ኣብ ርእሰይ ዘሎ ጥራይ ንዓይ ዝቕይድ ካይል ዘጊርዎም እዩ ስለዚ ኤውሮፓውያን እንታይ ከም ዝገብሩ ይፈልጡን እዮም ዘለው ተኣኪቦም የጣቅዑለው ኣብ መወዳእታዎም የፀብቐሎም እዩ ዝበሃል ግን ከፀብቐሎም ካ ኣይኮነን ምክንያቱ እዛ ግሪንላንድ ሂቦም በኣንተ ተኻሪጅሎም እምበር ንዓዓ ክገድፈሎም ዝኽእል ኣይመስልኒ ዘሎ ክእምኖ ዝኽእል ሓይሊ የለን እዚ ዶናልድ ትራምፕ ዝኸዶ ዘላ ካይዳ ድማ ንካልኦት ካብኡ ትሕት ኢሎም ዘለው ብፍላይ ኣብ ዞባና እንተ ዓይነት መልእኽቲ እንተ ዓይነት ሲግናል ይዝቦም ዘሎ ሕጂ ናብኡ ክንሰግር ኢና ለስ በህዳሴው ግድብ ላይ ካሳ ጠየቀች። ይህ ጥያቄ የመጣው ዶናልድ ትራምፕ ለካይሮ አስተዳደር ያዳላ የተባለለትን የላሸማግላችሁ ደብዳቤ ከላኩ በኋላ ነው። ከኢትዮጵያ በራስ የተፈጥሮ ሀብት የመልማት መብት በተጻራሪ አቋሟ የምትታወቀው ግብጽ የብልጽግናው የዲፕሎማሲ ክሽፈትን ተጠቅማ ባለፉት ዓመታት በህዳሴው ግድብና በሌሎችም ቀጠናዊ ጉዳዮች ላይ ክራሞቷን ኢትዮጵያና ጎረቤቶቿ ላይ አድርጋ ቀጥላለች። የዶናልድ ትራምፕ አስተዳደርም ይህንን እንቅስቃሴዋን የሚደግፍ ተግባሩን አላቋረጠም። ከሰሞኑም የአሜሪካው መቸም ኣብ ዓለም ብዙሕ ነገር እንዲና ንሰምዕ ኣብ ዞባና እውን ብዙሕ እንዲና ንሰምዕ ሓደ ነገር ግን ናይ ብሓቂ ዘገርም ኩነታት ከም ዘሎ ምግንዛብ የድሊ እዚ ነገር እዚ ድማ ንዓይ ጥራይ ዘይኮነስ ንብዙሓት ካባና እውን ከገርመና ዝኽእል ምዃኑ ኢና ንፈልጥ እንታይ እዮም ዝብሉ ዘለው Egypt demands compensation over gerd damages. ግብፂ ብጉዳይ ናይ ንዝዲጋ ገርድ ዝበሃል ህዳሴ ግድብ ክትገብር ኢትዮጵያ ብዝፈጠረቶ ዝወረዳ ዕንወት ካሕሳ ክትሓትት ምዃና Oh my goodness ኣትም ሰባት እንታይ ኢና ክንሰምዕ ፅንሕ ኢልናሲ እንታይ ኢና ክንሰምዕ ኢትዮጵያውያን ካሕሳ ይግባአና እንዲዮም ዝብሉ ካብ ግብፂ ሪል ካሕሳ ሕጂ ክመፀኩም ጉዳይ ናይ ካሕሳ ናበይ ገፁ ክኸይድ ከም ዝኽእል ረይዎ ኣታ ንሕና ኤርትራውያን ከዳ እንታይ ኢና ክንብል ኣንታ ግብፂ ዝኣክል ማይ ዝኹሉ ወሲዳ ዝኹሉ ዓዲ ኣልሚዓ ካብ ዓድና ማዕድናቱን ማዩን ገለመለን ከይድዎም እናበሉ ምንን ዝብሉ ኖኖ ብሰንኪ ዝዲጋ ዝገበርኩሞ ዝወረደና ዕንወት ብቢልዮናት ዝቁፀር ካሕሳ ክወሃበና ኣለዎ ካብ ኢትዮጵያ ይብሎ ጉዳይ ናይ ገርድ ብወገን ኣሜሪካ ብዶናልድ ትራምፕ ገለን ተደጊፉ ክዕፆ ኣለዎ ጥራይ ኮና ንብል ዘለና እሱ ጥራይ ኣኽለናን ኢሎም ታይዳ ንሕና ካሕሳ ክወሃበና ኣለዎ ሚድያናቶም ከማን ከም ይብላ ኣሎ ኣነ ግርም ዝብለኒ ናይ ብሓቂ እዚ ዘረባ እዚ ክዕብዶም ከም ዝኽእል ስለምንታይ ከምዚ ይዕብዶም ኣሎ ምክንያቱ መራሕናቶም ከመዩ ኣብዚ ስምዑ and afternoon I take tiny questions. Prime Minister, you said Ethiopia was a beggar nation. Now you said it's feeding others, which is correct. We were a beggar country before. Now we are a rich country, sometimes poor. Both can be true. هذا سبب عيلو زبالة إرتراوي رسس جبراء نايم جمبرة international press conference جبراء بإنجليش إندي عيلو أبين تاي كم زاربا يفلتني أتي أبغى جورو بزع أبغى جورو زوج أزلو سيلي زفت رزلو كنتاتيو هجي أنت عيلو محدي تما مجمرة هنا
ሃብታም ሃገሪና ንካሎት ክንሕግዝ ንኽእል ኢና ትብል ኣለኻ ብኽልውን ነፍስና ኪልና ኢና ስለዚ ኣብ ካልእካ ለማኒት ሃገር እያ እዚኣ ኢትዮጵያ ኢልካ ኣይና ይተሓቂሎ እሞ ሓንሳብ ሃብታማት ኢና ሓንሳብ ድኻታት ኢና ክልቲኡ ሓቂልዎ ናይ ዓቢ መርገፂ ከምዚያ እያ ብሕፅር ዝበለት ክስሕቀ ኢለ ቁሩብ ተስሕቅ ኣገዳሲ You claim Ethiopia is a net wheat exporter, helping other countries. Can you confirm? Big wheat success. We feed others now. Sometimes we get aid and have famine. Proud moment. You say ክልቲኡ በቲ ሓደ እኽሊ ንደገሰ ዲና ንኻልኦት ንምግብ ኣለና እኽሊ ንሸይጥ ኣለና ይብል በቲ ካልእኻ ጥሜት ስለ ዘለና እኽሊ ረድኤትካ ንደሊና ክልቲኡ ሓቂ እዩ ስለዚ ከምዚኣ እያ እታ ፖሊሲ ናይ ዶናልድ ትራምፕ ናይ አብይ ኣሕመድ ክልቲኡ ውግእ ብዛዕባ ናይ ባሕሪ ሳጥራይ ከስምዓኩም እንታይ ይብል Ethiopia doesn't want war, but you said any means for sea access. Explain. We don't want war, but peace must give sea. Any means peacefully. You call yourself a peace leader. Why drones on Ethiopian regions? How is that peace? We love our people. Some people are enemies, even if Ethiopian. Drones are other countries, not me. Regions were sealed. ከም ትሪእዎ ዘለኹም ዘረባ ናቱ ነቲ ፖለቲካ ናቱ ፅቡቅ ጌር ዘንፀባርቕ ገይሮም እዮም ኣምፅኦም እዚ ኩሉ እቲ ዝብሎ ኣብ ደገ ባሕሪ እንደሊና ልኡላዊ ኣብ ደገ ባሕሪ እንደሊና ውግእ ግን ኣይንደሊና ትብል ኣለኻ ብኸመይ ዳ ክኸውን ይብልዎ ውግእ ኣይንደሊና ግን እቲ ሰላም ካብ ባሕሪ ኣብ ደገ ባሕሪ ንሕና ንቋፀሮ ከምፅኣልና ኣሎ ስለዚ ደይከውን ኮንትራዲክሽንስ ኩሉ እቲ ፖለቲካዊ ኣካይዳ ናቱ ኣብዘን ዝሓለፋ 4-5 ዓመት ካብ ቀደም እውን ከምኡ ግን ኣብዘን ዝሓለፋ 3-4 ዓመት ግን ሓደ ንፁር ዝኾነ ኣብ ኣምሓራ ዝገብሮ ዘሎ ይኹን ኣብ ትግራይ ዝገብሮ ዘሎ ይኹን ኣብ ኤርትራ ገፁ ናብ ካልኦት ጎረባብቲ ዝገብሮ ዘሎ ተገራጫዊ ኮምፕሊትሊ ማንም ሰብ ክርድኦ ዘይክእል ግን እቲ ዓለም ከዓ ኢንተርቴይን ትገብረላ ኣይትግደሰሉን እየ ዘለና ከባቢና ንሱ ዝበለ ይበል ውግእ ጥራይ ትጀምር እምበር ህዝብኻ ጨፍጭፍ ኣይግድሰናኒ ድሮና ተጠቀም ህዝብኻ ጥፍእ ወላ ሓንቲ እገዳ የለ ዕፅዋ የለ ፀገም የለ ድሌትካ ግበር እዮም ዝብልዎ ዘለዉ እዚኣ እታ ክውንነት እያ እቲ ዘገረመኒ ክፋል ድማ ኣብታ ናይ ግብፂ ክንምለስ ከለና እዩ እንታይ ይገብርዎ ኣለዉ ግብፂ ካሕሳ ነቲ ጉዳይ ናይ ኒል ኣሜሪካ ጎኖም ክኸውን ጥራይ ዘይኮነስ ካሕሳ እውን ክሓክበና ይብልዎ ኣለዉ እንታይ እስከ ይብሉ ኣለዉ እቶም ቁሩብ ርእሲ ዘለዎም ኢትዮጵያውያን እዚ ኩሉ ኣንፃር ኤርትራ ኣንፃር ጅቡቲ ኣንፃር ሶማልያ ንኸዶ ዘለና ኩነታት ምስቲ ቀንዲ ፀላኢና ዲፕሎማስያዊ ዓቕምናትና ናብኣ ክንዲ ዘተኩር ኣብ ካልእ ስለ ዝሓሸሽናዮ ሕጂ ግብፂ ትገብሮ ዘላ ግብፂ ግን ሓደ ዓይነት ስትራተጂ ዘለዋ ግብፂ ቀዳማይ ስትራተጂ ናታ እዚ ዲጋጌር ድዩ ንዕኡ ንምቁፅፃር ድማ ኩሉ ስልትታት ናታ ኩሉ ፀጋታት ናታ ናብኣ ቅንያ ትጥቀ ነይራ ኢትዮጵያ ግን ኣከንዲ ቀንዲ ዕላሞም ዝጥምቱ ዘየድልዩ ፀላእቶም ክኾኑ ዘይግቦም ፀላእቱ ገይሩ ይኸይድ ስለ ዝነበረ ሕጂ ግብፂ ብርቱዕ ዝኾነ መጥቃዕቲ ምስ ገበረት ፈጠጥ ጥራያ ኮይና እዚኣ እታ ጉዳይ ናይ ግብፂ ይብሉ ኣለዉ ዝኾነ ድሓን ኣብቲያ ዘላ ሪል ዜና እውን ንኸፅል Nile Dam dispute. He has offered to restart US mediation to resolve the Nile water sharing issue. Ethiopia, Egypt and Sudan have been at odds over it for more than a decade now. Over the weekend, Trump posted a letter on Truth Social. The letter was addressed to the Egyptian president, Abdel Fattah el-Sisi, in which ከም ትሪእዎ ዘለኹም እዛ ደብዳቤ ዓባይ ኣዘራቢት ኣርእስቲ እያ ኣብ ልዕሊኡ ድማ ዶናልድ ትራምፕ ኣብዘን ዝበፃ ዘለዉ መዓልትታት ናብ ዳቮስ ናብ ስዊዘርላንድ ማለት እዩ ዓበይቲ ምሁራትን መራሕትን ናይ ዓለምና ዝጋብሉ ዓመታዊ ኣኼባ ኣሎ ወርልድ ኢኮኖሚክ ፎረም ዝበሃል ኣብ ዳቮስ ናብኡ ክመፅእ ስለ ዝኾነ ዶናልድ ትራምፕ ፕሬዚደንት ኣልሲሲ ድማ ክመፅእ ስለ ዝኾነ ክልቲኦም ኣብኡ ተራኺቦም ብዛዕባ እዚ ጉዳይ እዚ ክዛረቡ እዮም ብዛዕባ እቲ ናይ ቀዛ ናይ ሓደ ፒስ ቦርድ ገለመለ ዝብል ኣቆይሙሎ ብዛዕባ እውን ክዛረብ እዩ ብዛዕባ ካልእ እውን ዝያዳ ግን ምስ መራሒ ናይ ግብፂ ብኣካል ተራኺቦም ብዛዕባ እዚ ጉዳይ ናይ ናይል ክዛረቡ ምዃኖም ተነጊሩ ኣሎ ኣብይ ኣሕመድ ኣይተዓደመ ኣብቲ ቦታ ክርከብ ኣይኮነን ስለዚ መበል ሳልሳይ ግዜኡ ድዩ ገለ ምስ ናይ መራሒ ናይ ግብፂ ዝራኸብ ዘሎ ዶናልድ ትራምፕ ኣብዛ ዓመት እዚኣ ጥራይ ብዝተፈላለየ ኣርስታት ስለዚ ኢትዮጵያውያን ኣብዚ ኣጀንዳ እዚ ኮምፕሊትሊ ዝተረስዑ ሃገር ምዃኖምን ንሳቶም ክኸድዎ ዝኽእሉን ክወስድዎ ዝኽእሉ ስጉምትን ድማ ብፍጹም ንዶናልድ ትራምፕ ሓንጎሉ ከቐይር ዝኽእል ከም ዘይኮነ እቲ ክሕግዞም ዝሓስብዎ ዝነበሩ ኢማራት እውን እንተኾነ ክሕግዞም ከም ዘይክእል ንባዕሉ ኣብ ዲፕ ትራብል ኣትዩ ፅንሕ ኢልና ክንሪኦ ኢና ስለዚ እዚ ንሪኦ ዘለና ምንቅስቓስ ዶናልድ ትራምፕ ሙሉእ ብሙሉእ ኣብ ጎኒ ግብፂ ስለ ዘሎ እዚ ድማ ኣብቲ ናይ ቃዛ ዝገበርዎ ኣበርክቶ ኣብታ ደብዳቤ ብንፁር እዩ ዝገልፆ ኣብ ልዕሊኡ ድማ ውልቃዊ ዕርክነት ናይ ዓብዱልፈታሕ ኤልሲሲን ናይ ዶናልድ ትራምፕን ከምኡ እውን ምስ ህዝቢ ግብፅን ምስ ሃገረ ግብፂ ዘለዎም ሽርክነት ኣብ ግምት ኢኻ
ديت أقصاقن ندونالد ترامب ني أبي أحمد كخمسة صلوا تاقند نعوت جبوز نبرت نوبل برايس زمن طلع سب دحريو دما كبو زي كقالو سلازخونه دونالد ترامب دما نعشت نجارات نايقول عود مسلو عبيت نجارات غيرو زر سلازخونه كساب حجك إمتامس نروي زلوا خاطري واس أنا كم يقوم سلازي إذا قداي زيا تتغليلا نا أبي أحمدن نتوم شلات ناي بوليتيكا زخون ويون عندرا ناي بوليتيكا زي من نوم بزعبا بحرنا إيرتران وهم شيتن تزارب زنبرو بزعبا تا أنكو ألاتنا كقدبو ودبو زبحال زنبره مش بزعبا ودب كتزارب أتا ديجا الكاتفكرة لازم نبر كاون أمن تاكد بتصح مخانا حج كنريينا سلازي كم زان رياض لنا فتت يقول له they have no plan يمزبحال زلو plan زبحال يقول من تقول داي تدما نافيجوس خيط كم زغل مبزحتهم سبات بزعبازي توم really إثيوبياويان نزو كنتات نزي شجر زبعم قصر دوزلو إثيوبيا عبس أجمع يخجات ما يمزو بزلو عبس أجمع أبو داي ناينيل نحوارو كالدي قاتات دي أخذ جبر بزعبات أمانة ما يزم الكت نحوارو زغلتل أوروبا حبرات ملو أبغني جبت إيزلو دونالد ترامب لما حجوا بعبي أبغني جبت خاين له سلازي ما نم أبغنهم خاون زخليلن كابزا قداي كتعنام زخليلن أيقونة نايك هي بحري فانتازي حلمها أتاويش تعد خازلو دي قاوم كتكو عصر هاي كالكان سلازي بلتقنا نبي حمدن تزخف كقاطمام زخل إذا قاطمام زلو تزخف كقاطمام زخل إذا قاطمام زلو أنت يجني لنا إيران بحالك زي نالبات منكز كروب زح سلا فيديوهات نقبرنبر أبي أحمد ولا دي قات جيرد زبال تفشيلو أفسد أنك خد قصة اللي خانتي لما زقدسة سبايكم نعوت قدسة تاسد أني أبي أحمد نحري كفيت كاري خايو كلها تزار حزلو أبي أحمد بخمية في سلطان غطس لمبر إثيوبيا أنت يكونوا بزوج قد شيكون سلازي تاديقة نقرأ تقرير وبقى حراي دليتكم قبر خبلهم زخلي سلازي أبكالت راجل زب هابوني نزا هجرنا كم حد راح عدل هابون نمبر جارد يخون قال ملك بلهم زخلي كم زي ريلي كك على سولو زخل ويون بقى زي أنت دي كوينا ولا قدان توردين كبل زخل ما راح يكون مش إيرترا كوس بوزم دناني رومس بريزنت سياسكو عندي التناقل جمر بأمريكا بعد جو بايدن سقاقيتهم إيرترا قريف كام سنقول حجزات نقبل الكاينة أنت ده غير كده ما أقدر أنا ورد الكاينة مزولوني ساس ناخد قيمة الوقت حجزكم خليكم زي مريس لذي بزخونة زي سبزي غير دي خون كالون أنت تريرات تتناقر بعلي فلت قبل زخل سمهانو دبز حناسب نفلت وكنتاتي نعم أبي أحمد إذا حجن رياضة لنا أنت كفال نايتاز أقوميها only one part إذا خاليت كفال نتا نسو أمين الله زخلو عند راز قبر زنبري حجر زقات ما زلو is the other part of the problem. It was a banner year for the United Arab Emirates, a year when victory seemed all but assured and the political masterminds of Abu Dhabi seemed truly unstoppable. In Sudan, the Emirates backed rapid support forces that engaged in some of the darkest acts known to mankind, and the Emirates had gotten off with hardly a slap on the wrist. In Yemen, a rebel group called the Southern Transitional Council had taken over nearly the entire country, with the Emirates' help capturing oil, thwarting فجي انتايو زبل زلو أبزي اسرع حمشان تعمت إمارات أبايتا بتوم بروكسي استراتيجي ناتا توم بروكسي سناتا زبحالو كم تريوهم زلهم أبزين ريو زلنا مالتيو أب ليبيا يخون أب يمن يخون أب سودان يخون أب سوماليا يخون بتي ناتا بروكسي استراتيجي زبحال أبايتا بزو عوت تبقونات أفنيرا كتمثل تخليا أب بوليتيكان أب دبلوماسين كمو دما أب أمرونا يدك سبات جن زي حسس مسلي نحوارو زي رسع حماق سنبرات قريفة قبل على السودان تفصمتو قبل على ليبيا تفصم زلا ان سوماليا تقبر زلا قبل على بيمن زقبرتو صني لغريكم كنا من تاقبنا تفصم نيرو بملؤ اب اسرع حمشن كره جميرو اب اسرع شدشن دما امارات ناي موداتا غودناتا زوصلو زلا عمتي سلازي اتي ببروكسي غيركا اب افريقيا زحيل هاجر اب عالم دما دله كابتوم زحيلو نخد كون زتجبر بروجكت ناي ابو ظبي وي ناي محمد بن زايد مرحنات مالتيو اب اسرع شدشن حماق اودادقه كود غير اللي يزبال زلو ازي حماق اودادقه سو نت حماق اودادقاناتو سعوديه تاقندي تحتاتي تكون تبلنا ولا تعلم كمان كم تسلبطتهم بزريو بزنا السودان يجمر انتهي بحال السودان زيان مجمريا. So, the situation in Darfur has darkened even further. Darfuris, as we speak, are being subjected to collective torture. The fall
of al-Fasher to the RSF has been accompanied by an organized, calculated campaign of the most profound suffering, targeting non-Arab communities in particular. Rape, arbitrary detention, executions, mass graves, all perpetrated on a massive scale. እዚያትሪ ወዘለኹም ካበይ ድመፀ ዝሓበሬታ እንተልኩሞ ካብ ኢንተርናሽናል ክሪሚናልስ ኮርት ዝበሃል ናይ ገበን ኩናት ገበናት ዝኣሊ ቤት ፍርዲ ማለት እዩ ሓደ ኣገዳሲ ክሲ ኣብ ልዕሊ መን ይመጽ ኣሎ ኣብ RSF ነቲ RSF ዝበሃል ዘሎን ንዑ ስፖንሰር ዝገብር ዘሎ UAE እውን ኣብቲ ክሲ ኣትይሎ ስለዚ እዚ ኣብቲ ዝለዓለ ደረጃ ክድይብ ከሎ ጉዳይ ናትካ ኩነታት ናትካ ፀገማት እስኻ ዝፈጠርካዮ ኣብ ዝለዓለ መጋባያታት ክዝረብ ከሎ ICC ንእስራኤል ንነተንያሁ ከሲስዎ ክትብሉ ትኽእሉ እዮም እስራኤል ግን ኣሜሪካ ስለ ዘጥሓነቶ እምበር እቲ ክሲ ብICC ዝተገበረ ንሓዋሩ ኣብ ልዕሊ ነተንያሁ ኣሎ እዩ ወላ እኳ ኣብ ጉዕዞናቱ ኣብ ሂወቱ ብዙሕ እንቅፋት ተገበረሉ ሽምካ ንሓዋሩ ዝፅየቀሉ በዚ ቤት ፍርዲ እዚ ምክንያቱ ወላ እውን መቕፃዕትን ተደይ ኣሰረካ ተደይ ሃረመካ ሽምካ ግን ንሓዋሩ ከም ፅየቅ እዮም ዝገብሩ ስለዚ እዚ ICC ዝበሃል ክሪሚናልስ ኮርት ኒ መራሕቲ ናይ RSF ዝገበርዎ ኣብ ብዓመፅ ባዝዩ ዘስካሕክሕ ኣብ ልዕሊ ህዝቢ ዳርፎር ብፍላይ ኣብ ልዕሊ ፀለምቲ ዝገበርዎ እዚ ክሲ ይግበራሉ እቲ ክሲ ድማ ብቐጥታ ምስ ኒ RSF ዝኸስስ ኣብዚ እዋን እዚ ብቐጥታ RSF መን ከምኡ ከም ዘግብሮ ዘሎ ስለ ዝፍለጥ ናብ ኢማራት ዝለድብ ጉዳይ እዩ ስለዚ ኢማራት በዚ ክሲ እዚ ቀጥታ ተፀላዊት እያ ወላ እኳ ካብኡ ክትሃድመሉ ትኽእል መንገድታት ትፈጥር እንተላ ብቐጥታ ክትፅሎ ትኽእል ሃገር ምዃና ምግንዛብ የድሊ ስዑድያ ወይ እውን ህዝቢ ሱዳን ወይ እውን መንግስቲ ሱዳን ወይ እውን ገለ ውሕዳት ኣይኮኑ ዝኸስዋ ዘሎ ኣብ ዓበይቲ መጋባያታት ክትክሰስ complete impunity. Our response to this must not be mere platitudes here in this chamber, but must represent real action on the ground. As reflected in my report, the Office of the Prosecutor is working intensively, collecting evidence, accelerating its investigations together with affected communities, both with respect to crimes committed in Al Junaina, in West Darfur, and in Al-Fasher, in North Darfur. Mr. President, Excellencies, based on information and evidence collected by the Office in this reporting period, including video, audio, and satellite data, it is the assessment of the Office of the Prosecutor that war crimes and crimes against humanity have been committed in Al-Fasher. ስለዚ ከም ትሪእዎ ዘለኹም እቲ ክሲ ስፍሕ ዝበለን ከቢድ ክሲ ክኸውን ከም ዝኽእልን እቲ ናይ RSF ሓላፊ ሓመድ ኣንደጋሎ ኣበይ ዝቕመጥ ዘሎ ሕሜቲ ኣብ ኢማራት እዩ ዝቕመጥ ዘሎ ስለዚ እዚ ክሲ እዚ ንዕዑ ነቶም ዓበይቲ ሓለፍቲ ናይ RSF እንድሕሪ ኢምፕሊኬት ገይርዎም ወይ ብኡ ተተኸሲሶም ኢማራት ነዞም ሰባት እዚኣቶም ንኽተረክቦም ክትግደድ ትኽእል ትኸውን እያ I don't know ኣብቲ ናይ ICC ሲግኒቶር ድያ ዝፈረመ ድያ ኣይፈረመትን ኣይፍለጥን እዩ ግን ምንቅስቃሳት ናቶም ግን ዓብይ ሽግር ክገጥሞ ከም ዝኽእል እዚ ንሪኦ ዘለና ኩነታት ድማ ከቢድ ክኸውን ከም ዝኽእልን ነቲ ሽም ናይቲ ኢማራት ዝበሃል ድማ ኣብ ዓብይ ስምብራት ክእትዎ ከም ዝኽእል እዩ ዝንገር ዘሎ ምክንያቱ RSF በይኑ ከም ዘይገበሮ ማንም ዝፈልጦ ሓቂ ስለ ዝኾነ እዚ ድማ እንታይ ይብሉ ኣለዉ ካልኦት ካብ ኢማራት ዝወፁ ዘሎ ሓበሬታ ኣዝዩ ብዙሕ ሓበሬታ እንድዩ ሓደ ካብቲ ብፍላይ ስዑድያ ዓብይ ፀቕጢ እንድያ ትፈጥር ዘላ ኣብቲ ሃገር ዓብይ ፀቕጢ እያ ትፈጥር ዘላ ገለ ካብቲ ትፈጥሮ ዘላ ፀቕጢ ድማ እንታይ ዝፈጥር ዘሎ ኣብ ውሽጢ ኢማራት ዓብይ ሽግር ኣጋጢሙ ከም ዘሎ እዮም ዝነግሩ ዘለው ምክንያቱ እቲ ኢማራት ዝበሃል እዚኦም ሸውዓተ መራሕቲ ኣብ መንጎ ዘለው እዮም እቶም መራሕቲ ናይ ኢማራት እቲ ዝዓበየ ካብቲ ኢማራት ኣቡዳቢ እዩ ስዑድያ ሕጂ ክትከስስ ከላ UAE ኢላ ኣይኮነትን ትኸስስ ዘላ ኣቡዳቢ ኢላ እያ ትኸስስ ዘላ ኩሉ እቲ ዘረባ ካብ ስዑድያ ዝፍነ ዘሎ ናብ ኣቡዳቢ ጥራይ ዘቕንዐ እዩ ዱባይ ትንከፍኒ ዘሎ ሻርጃ ትንከፍኒ ዘሎ ራሰል ኸይማ ዝበሃል ኣሎ ፉጅራ ዝበሃል ኣሎ ካልኦት ኣለዉ ስለዚ ብፍላይ ገሊኣቶም ድማ ጠቕላላ ኣብዚ ጉዳይ እዚ ኢዶም ሃገሮም በዚ ጉዳይ እዚ ክጥቀስ ኣይደልን እዮም ዘለው ሃገራት እስላም ኣብ ምዕናው ሃገራት እስላም ኣብ ምፍራስ ንህዝቢ ሱዳን ማለት ንኢማራት ብዙሕ ፅቡቅ ዝገበረትላ ሃገር እያ ነይራ ናይ ቀዳማይ ጀነራል ናይ ኢማራት ሱዳን እዮም ምሂሮሞ እዮም ዝበሃል ወተሃደራዊ ሓይሊ ናይ ኢማራት ብዓብዩ ዘለዎም ዝበሃል ኣብ ምህናፁ ሱዳን ዓባ በርክቶ እየ ገይራ ስለዚ ሱዳን ነዚኣቶም በዓል ፅቡቅ ውዕለቶም ክነሳ እዚ ነገር እዚ ክትፍደ ከላ
يمن أب يمن زجبر زلو أب ليبيا ون زجبر زلو أب سوريا ون زجبر زلو كمون أب سوماليا زجبر زلو كل كتريا خلها إمارات بزح تجمع يجات كم زغلي زنجر زلو بزحت كم زبلو زلو أب وشت أوت تجمعتنا إمارات بفلاي ميديا ناي سعودية زبلو زلو حكنتو مزجزيز الرجاجس كينو برتوع زخانة تقاومات كم زلون أب زخانة يكون جزية نبدأ جم في الكوت كم زغلي يوم زبلو زلو أقل فيديو تاتون ريليز قبل له مبأس كم زلو يبأس خم زلون زي دايم الرداء يقاتهم كم زلو بتاع إمارات بزع I think تي كنتات تصبق كم زي اللي زجلس حبريتات عليهم زبلو زلو ولا معلوم تسرعوا ونخون خلي بزيتات كنا ميت خاميتي إذا كنتات كم زي زلو لنا خلنا زاربا ينخلينا حدا بلو كالاي سعودية اتزبرت عمت انقاطع أم حلالي فالله زبرت عمت انقاطع انتهيت عمت انقاطع إمارات اتخاذ الخطوات المأمولة للمحافظة على العلاقات الثنائية. هذا بيان وزارة الخارجية نهار 30 من ديسمبر، وبعد ساعات قليلة عاد مجلس الوزراء ليؤكد الدعوة. لكن حكومة أبو ظبي ذهبت في اتجاه آخر، نظمت عملية تهريب للمطلوب من العدل اتخاذ الخطوات. كم تري وزر لهم ناي سعود عرب ميديا حقراو ميديا مالتيو حدا أقداسي متنقطع يأي هلي فخم زلون ني إمارات دما بزز أن أمن قدي يخصا خمزلو بزون بصحف رخيباني را بصحف تشجريني را سلازي Saudi Arabia issues a stern message to the UAE warning that if Abu Dhabi continues on the same path, Saudi Arabia will take strict and decisive measures potentially beyond what is currently imagined. سلازي سعود عرب إمارات تقصلو زلا من قدي اتدخلو زلا من قدي انت زي قاريزا كبيت سقوم تكتوسد كم تخليها تنقر زلا كبيت سقوم تكتوسد كم تخل دما يفلتي مغنياتو سعود عرب بزح لفريج زلوا ابتكبابتي سلازي منقوز يوم حيل تازلو إمارات تاكد قبر جميرالا هذا كابزياتهم كلهم توم إمارات تخفلهم اكتيفيستس اب كل عالم زلو مالتي بإمارات زمولو زبلو حيلتات كلهم أنصار سعودية نخصحفو تقددهم كم زلا زر ملكتالو حدا كابو إذا تري وزلهم توني روبنسون زبال إنجليزاو كينو أب يوكي زغمتيو بوليتيكانيا نا يوكيو بعل إلى ماسك زدقفو قاليهم نيرم نتي زلو من قسن مغيار ما بزوح اكتيفيتيز قبريو اجي تريلو صدتنا إسرائيل أمريكان كفرس زخل حدا حدنت أمونغو سعوديان باكستان تركوني قبرالو سعودية دما نتكونتات ناي أبزو تري واللهم أبزي تعرفوا زلو مالتيو انتاي زبلت بلغت النوح زبالة خوينو السودان ون جنزب تحقس كم زلا هذا في 5 بليون أسوار كاب باكستان جزي عن السودان نسراويتنا السودان مس مسلم برادر هود ركب على اللود زبال تارجع كلها تابوس نسجير وزلو إمارات تتكمل زربا بوجيرا توصل إذا خانتايو محمد بن زايد نه إمارات مراحيو عبد سقطا قاتي موكم زلو يزنقر زلو عبد سقطي تسقط دما بزحات هجرات أبغون السعودية خمسة زلوا يزنقر زلو السعودية دما كم زت قبرو زلا بنجر ناي بأسط رايدي كونه تكونتات ببوليتيكا درجة نو أبزلاتكم حنتك بكمي because there's so many information نيناي أبسينا نيناي كنقدف كمان كبيديو هذا كابو نابنا تزرعيوه أمي سعود عرب أب جدف برتع زخونة دبلوماسياوي كردم أتيا كم زلا زخا مس أمريكا قصالة الرهب كم زلا direct communication مس منيستر بدياتوس أين أمريكا ماركو روبيو سلام تايك ماركو روبيو أقد حساب زقود دحري لكم ماركو روبيو إمارات قبرو زلا حماق أيفتوني ترجعون لهم أبزي أقد أسنت بيها ولا قوى إسرائيل صبغ من قصص عرب للماركو روبيو انتلوا كمون قبل دونالد ترامب إمارات قد نسرائيل ون زيتكم أكايدا كم زلوا يفلت نسرائيل ديتكم أمريكا نربحنا أمريكا دما بعبي يزقد أكايدا تخيد كم زلا زي دما مس إيران زلوا ركب يعني نقدر ركب مس حوت زلوا يعني نقدر ركب أبز حجرات مفراس زقبروا زلوا أستواتو أمريكا تدلي نجار مالتها يكون أمريكا زبز حجرات أفتح قطع رايو لذي السودان كتفرسنا أمريكا بفلوي زربح ما يكون إماراتي زربح نيرو أمريكا بفلوي كاب أمريكا تدلي ما يبي السودان راشان خيط أطوي دليوم كالي دليوم قل زي إمارات قبل زلا في السودان نربحنا يقبسي بقت تاز تنكف نربحنا السعودية بقت تاز تنكف تان رجعتنا يكرنا في كلمة زلا على حدا قاعد فتر
ዕግርግርን ግብረ ሽበራ ንኽምዕብል ድማ ኣብ ደገ ዝኸፍት ነዚ ኣሜሪካ ትደልዮ እያ ስለዚ ኢማራት ትኸዶ ዘላ ንኣሜሪካ ብዙሕ ግዜ ቻሌንጅ እያ ክትገብራ ፀኒሓ ስለዚ ኣብዚ እዋን እዚ እታ ኣካይዳናታ ብብዙሕ መንገዲ ቼክ ኣውት ይኸውን ኣሎ ስዑድያ ድማ በቲ ትክክል መንገዲ እያ ትብድሆ ዘላ እዩ ዝበሃል ዘሎ እቲ ኣበዳድሃ ናይ ስዑድያ ድማ እንታይ ይፈጥር ኣሎ በኣሜሪካ እውን ድጋፍ ኣሎ ብኤሮጳ ሕብረት ድጋፍ ኣሎ ብኩላቶም ድጋፍ ኣሎ ስለዚ እቲ ኩነታት ንስዑድያ ሞር ደገፍ ከም ትረክብ ክገብራ ከሎ ንኢማራት ግን ሞር ተነፅሎ ከም ዘጋጥማ ይገብራ ኣሎ እስዋይ ድማ ናብ ህንዲ ከይዱ ሃንደበት ስተረኒ ወይ እውን ኣብ ጎነይ ከም ዘለኻ ምልክት ግበረለይ ዝዓይነቱ ኣካይዳ ይኸይድ ኣሎ መሐመድ ቢን ዛይድ ዝብልዎ ዘለው እዚ ኣርእሲ እዚ ብብዙሕ መንገዲ ክረአ ዝኽእል እዩ ካልእ ኣገዳሲ ምዕባለ ኣብዚ እዋን እዚ ኣብ መንጎ እዚኦም ሓይልታት ካብ ዝፍጠር ዘሎ ዓለም ሙሉእ ዝዛረበሉ ዘሎ ኣብ የመን ዘጋጥም ዘሎ ኩነታት እዩ ኣብ የመን ዘጋጥም ዘሎ ጉዳይ እንታይ ያጋጥሙሉ ይብሉ ኣለዉ መጀመርያ ኩናት ናይ የመን ኩልና ንፈልጦ ኮይኑ ኣብ የመን ብርቱዕ ዝኾነ ፖለቲካዊ ቅልውላው ኣጋጢሙ ከም ዝነበረ ዝዝከር ኮይኑ ሕጂ ድማ ኣብቲ ሃገር እዚ ትሪእዎ ዘለኹም ዝበሃል ዘሎ ማለት እዩ breaking Yemen's official TV exclusively publishes the first images of UAE explosive and assassination tools found at the site እዚ ናይ ኢማራት ናይ መፈንቅለ መንግስቲ ድዩ ወላ መጥቃዕቲ ንምግባር ዝጥቀሙሉ መሳርሒታት ብሃገራዊ ቴሌቪዥን ናይ የመን ከም ዝተመሓላለፈ ኢና ንርኢ ዘለና ስለዚ የመን ብዙሕ ነገራት ኣብ የመን ብዙሕ ሕማቕ ነገር ይካየድ ከም ዝነበረ ቅድሚ ዓመት ቅድሚ 2 ዓመት ቅድሚ 5 ዓመት ኣቢሉ እዚ ኢንተርናሽናል እንታይ ዝብልዎ ኣሎ ናይ ሰብኣዊ መሰላት ኣምነስቲ ኢንተርናሽናል ዝበሃል ኢማራት ፍሉይ ማእሰርቲ እናገበረት ህዝቢ ተሳቂ ከም ዘላ ዝብል ክሲ ውፅኡ ነይሩ ቢቢሲ ኣብ ዝገበሮ ዶኩሜንታሪ ድማ ብዙሕ ኣብ ልዕሊ የመናውያን ሽግር የጋጥም ከም ዝነበረ ይዛረቡ ነይሮም ሕጂ ድማ ኢማራት ጠቕሊላ ስለተሰጎጎት ከም ትሪእዎ ዘለኹም ብቴሌቪዥን ዝወፅእ ዘሎ ሚድያ ናይ ስዑድያ ድማ ብብርቱዕ መንገዲ ጉድ ናይ ኢማራት ንምቅላዕ ቀጠልያ መብራህቲ ከፊትሎ ስለዚ እዚ ትሪእዎ ዘለኹም ብዙሕ ሕማቕ ነገር ኣብቲ ሃገር ይርከብ ከም ዘሎን ኢማራት ህያብ ጊፍት ማለት እዩ ልዑል ጥንቃቐ ዘድልዮ ምዃኑን ብብዙሕ መንገዲ ሓደጋ ክፈጥር ዝኽእል ንብረት ኣብ ተፈላለየ መኻዚኖናቶም ከም ዝተረኽበ እዮም ዝነግሩ ዘለው እዚ ብቴሌቪዥን ዝተመሓላለፈ እዩ ኢማራት እንታይ መልሲ ይባ ጃሃበቶ መልሲ ድማ ክንርኢና ምክንያቱ ብክልቲኡ ሳይት ክንርኦ ዝደላነ ሓደ ዝበሎ ወይ እውን ሓደ ወገን ዝሃቦ ጥራይ ምዝራብ እውን ርትዒ ስለዘየንፀባርቕ ስለዚ ኣብዚ እንተሪኢኹሞ ሚኒስትሪ ምክልኻል ናይ ኢማራት መልሲ ሂብ እዩ እሱ ድማ ስቴትመንት ኢሹድ ባይ UAE Minister of Defense ነዚ ነገር እዚ ነዚ ኣብ ቴሌቪዥናት ኣብ ሚድያ ዝወፅእ ዘሎ ካቴጎሪካሊ ሙሉ ብሙሉ ጌጋ እዩ ነፂጋቶ ብሙሉ ማለት እዩ and ንሽም ናይ ኢማራት ንምብልሻው ዝግበር ዘሎ ኣካይዳ ምዃኑ ድማ ጠቂሶም ማለት እዩ ጂቲ ፖለቲከኛታት ናይ ኢማራት ናይ የመን ነዚ ጉዳይ እዚ ብተደጋጋሚ ክገልፅዎ እዩ ዝረአ ዘሎ ከም ትሪእዎ ዘለኹም ብመንገዲ እቲ መርሕነት እውን እንተኾነ ዝግለፅ ዘሎ እዩ ግን ኢማራት ድማ እዚ ጉዳይ እዚ ንሕና ይወዓልናዮን ንዓና ንሽምና ንምብልሻው ዝጥቀምሉ ዘለው ድራማ እዩ ብምባል ነፂጋቶሎ ማለት እዩ ሰው ኣብ መንጎ ክልቲኦም እዩ ዘሎ እቲ ሓቂ ኣበይ ከም ዘሎ ቀሲልና ክንርዮ ንኽእል ብሓፈሻ ግን ኢማራት ብዘይርትዓዊ መንገዲ ትኽሰስ ከም ዘላ እያ መልሲ ትህብ ዘላ ካልእ ብፍላይ ኣገደሲ ኣካውንታት ናይ ስዑድያ ነዚ ናይ ኢማራት ጉዳይ ብሲሪየስሊ እዮም ኤክስፖዝ ክገብርዎ ዓጢቆም ዘለው ስዑድያ ድማ ዳርጋ ንኢማራት ኩሉ ትኸዶ ዘላ መንገዲ ይርእይዎ ኣለው ወላ እኳ ኣብ ሙሉእ ብሙሉእ ናብ ዲፕሎማስያውን ቁጠባውን ወተሓደራውን ኮላይ ባእሲ ክኣትው ይደልዩ እንተዘየለው ኢማራት ግን መሊሳ ንስዑድያ ክትቅርቅራ ትኸዶ ዘላ መንገዲ ትዕግስቲ ናይ ስዑድያ ይውድእ ከም ዘሎ እዩ ዝንገር ዘሎ ኣከባቢና ድማ ዓብይ ራሚፊኬሽንስ ዓብይ ፅልዋ ክህልዎ ዝኽእል እዩ ሓደ ኣካውንት ኣብዚ ዝበሎ the UAE Ministry of Defense issued a confused statement in response to Yemen government's findings denying 3 established facts that the UAE left explosives assassination tools and operated secret prisons ስለዚ ሰለስቲኡ ክስታት ጭብጡ ዘለዎ ክነሱ ንሰለስቲኡ ሓደ ተተኳሲ ነገር ከም ዝገደፈት ከም ዝተሓዘ ናይ ኢማራት ከምኡ እውን ንጭውያ ትጥቀመሎም ዝነበረት መሳርሒ ከም ዝተሓዘ ሳልሳይ ድማ ሕቡእ እስር ቤታት ከም ዝነበራ
ስለዚህ ironically the statement was poorly written, contained multiple language errors in Arabic, and even contradict itself on the date of its alleged full military withdrawal. ስለዚህ ብዙሕ ጌጋታት ኣብቲ ጽሑፋት ኣብቲ ዝሃብዎ መግለፂ እውን ናይ ቋንቋ ይኹን ናይ ካልእ ጌጋታት ነይሩ. Anyway, UAE claims are easily rebuted. Below is my concise point response. እዚ ኢማራት መሊሳቶ ዘላ መልሲ ጌጋ ናቱ ወይ እውን ቅቡል ከም ዘይኮነ ዘርኢ ነጥብታት ሓደ ይብላ ኣሎ. The presence of weapons in a facility under full Emirati military control for years establishes direct responsibility. Not a single round of ammunition could enter without an Emirati decision. ስለዚ ሓደ እቲ ተታሒዙ ዘሎ ንብረት ሙሉ ብሙሉ ኢማራት ተቋጽሮ ኣብዚ ንብረት ቦታ ዝተረኽበ እዩ. ስለዚ ኣብዚ ቦታ እዚ ካልእ ሓይሊ ልዕሊ ኢማራት ሓይሊ ዘለዎ ሒዝዋ ኣትዩ ክትብል ኣይትኽእልን ኢኻ. ስለዚ ወላ እውን ሒዝዋ ኣትዩ ሓላፍነት ተሓታትነት ናትካ እዩ. The Saudi statement and accompanying intelligence reports documented the transfer of weapons from Fujra to Al Rayyan Balbota Malatu airport shortly before the claimed withdrawal, directly refuting the UAE's denial. ስለዚህ እዚ ኣጽዋር እዚ ድማ ድሕሪ እቲ ትእዛዝ ንኽትወፅእ ዝተኣዘዘትሉ ዝመፀ ምዃኑ እውን ጽቡቕ ዝኾነ ጭብጢ ከም ዘሎ እዮም ዝነግሩ ዘለዉ. እቲ ህልቕ ትርእይዎ ኣለኹም ክንምንታይ ሓቅታት ይወፅእ ኣሎ. Qutr 3. The explosives were left deliberately to enable allied militias. ስለዚህ እዚ ተተኳሲ ነገራት ንመን ተዋሂቡ ነቶም ምስኦም ዝሰርሑ ዝነበሩ ዕጡቃት ሚሊሻ ንሳቶም ተጠቂሞም ንዝኾነ ይኹን ጸላኢ ንኽጥቀብሉ ዝመፀ ምዃኑ. ስለዚ እዚ ድማ ኣብ ስርሑ ከይበፅሐ ከሎ በቶም ናሽናል ሺልድ ዝበሃሉ ሰራዊት መንግስቲ የመን ብስዑድያ ዝድገፉ ባእታቶም ከም ዝተሓዘ. 4. A genuine withdrawal removes its weapons. Storing explosives in underground facilities proves the intent was to sustain chaos, not stability. رابعاي ሓደ ሓይሊ ካብ ሃገር ውፅእ ተባሂሉ ክወፅእ ከሎ ኩሉ ኣፅዋራቱን ንብረቱን ጠርኒፉ ክወፅእ ዝግባእ. ኣብ ኣንደርግራውንድ ሓቢእካ ምትራፍ ግን ነቶም ሚሊሻናትካ ንስኻ ምስ ወፃእካ ድሕሪኻ ንኽጥቀሙሉ ዕላማ ስለ ዝነበረካ እዩ ዝብል እዩ. حقنا زلوا سنة مقوتوني. Secret prisons have been well documented for years by official UN. ስለዚህ ናይ ሕቡ ናይ ምስጢር እስር ቤታት ከም ዝነበሮም ድማ ብናይ UN መንገዲ ዝተረጋገፀ እዩ. ከምኡውን reports from international human rights organization. ብሓፈሻ እቲ ክሲ ነጥቢ ብነጥቢ ነቲ ኢማራት ክትነጥቆ ትፍትን ዘላ ክኸውን ዝኽእል ከም ዘይኮነ እዮም ዝኸሱ ዘለዉ. ስለዚ እንታይ ኢና ንዕዘብ ዘለና ኣብ መንጎ እዚኦም ሓይልታት ዘሎ ኣፈላላይን ባእስን ብርቱዕ ሰረት ዘለዎን ናብ ብዙሕ መኣዝናት ክኸይድ ዝኽእልን ኢና ንርኢ ዘለና. ሕጂ ንሕና ኣብቲ ዞባ ዘለና ካብዚ ባእሲ ናይዞም ሓራምስ እንታይ እዩ ከጋጥም ዝኽእል ወይ እውን ብኸመይ ክጽሎ ይኽእል ዞባና ኢና ክንብል ዘለና. ምክንያቱ ሓደ ኣከባቢና እዚ ኣብዚ ዘርአየኩም ፀናሕኩ ናይ ኢንተርናሽናል ክሪሚናልስ ኮርት ዝኣትዎ ዘሎ ጉዳይ እንታይ ክፈጥር ይኽእል? ጉዳይ ናይ ሱዳን እቶም ገበን ነቲ ዓዲ ናብ ኩናትን ሽግርን ዝእትውዋ ዘለዉ መፍትሒ ንኽርከበሉ ጠጠው ንኽብል ሓጋዚ ክኸውን ይኽእል. ሃገራት ናይ ቀርኒ ኣፍሪቃ ድማ ጽቡቕ ሽርክነት ንኽረኽቡ ዕድል ክፈጥር ይኽእል. ንኣብነት እንታይ ዓይነት ሽርክነት ኢና ንብል ዘለና ስምዑ እዚ. New military alliance is taking shape amid bubbling tensions in the Horn of Africa. Saudi Arabia, Somalia and Egypt are looking for stability. But could a new military bloc create further cracks in the wider region? Saudi Arabia has concluded talks with Egypt and Somalia on the formation of a new military bloc, with reports suggesting it is part of efforts to curb the United Arab Emirates' influence in the region. According to sources who spoke with Bloomberg, Somali President Hassan Sheikh Mohammed will travel to Saudi Arabia soon to finalise the agreement. It will reportedly see strategic collaboration on Red Sea security and deeper military. ኣብዚ ከም ንሪኦ ዘለና እቲ ኩነታት ካብዚ ቀንዲ ንሪኦ ዘለና ከባቢ ወፃኢ እውን ዓብ ፅልዋ ክህልዎ ዝኽእል እዩ. ሓደ ካብኡ ኣብ መንጎ ስዑድያን ግብፅን ሶማልያን ሓደ ኣገዳሲ ስትራቴጂካዊ ወተሃደራዊ ሽርክነት ክህሉ ምዃኑ እዩ ዝንገር ዘሎ. እዚ ድማ ንሶማልያ ንፀጥታ ሶማልያ ንድሕነት ናይ ሶማልያ ዓብዪ ኣስተዋፅኦ ክህልዎ ዝኽእል ጉዳይ እዩ. እንታይ እዩ ዘርእየና ዘሎ? ግብፂ ንስዑድያ ንኢማራት ኣብ ኩሉ ቦታታት ከምታ ቀድም ኣቢለ ከረየኩም ፀናሕኩ እቲ ነቲ ስትራቴጂ ናይ ኢማራት ኣብ ኩሉ ቦታታት ክትብድሆ ዓጢቓ ተበጊሳ ከም ዘላ. እዚ ኸ እንታይ ዘርእየካ? እቲ ህልኽ ናይ እዚአን ሃገራት ኣብቲ ከባቢአን ኣብቲ ጋልፍ ስቴትስ ጥራይ
ተሓፂሩ ዝተርፍ ክኸውን ከም ዘይኮነ እንታይ ዳ ኣብ ብዙሕ ሃገራት ኣብ ብዙሓት ቦታታት ማኒፌስት ዝኸውን ዘሎ ጉዳይ ምዃኑ ምርዳእ ከድልየና እዩ ስለዚ ካብዚአን ጉዳያት እዚኣተን ቀንዲ ሶማልን ሱዳንን ናይ የመን ጉዳይ ዳርጋ ናብ ምፅራይ ገፁ እዩ ዝኸይድ ዘሎ መንግስቲ ናይ የመን ፖለቲካዊ ዲስካሽንስ ናቱ ይገብር ኣሎ ኢማራት ድማ ካብ የመን ከም ትሪእዎ ዘለኹም ወፂኣያ ገዲፋትያ እቲ ቦታ ኣጀንዳታት ብካል መንገዲ ክትገብሮ ትፍትን ዘላ ድማ ይሰልጥ የለን ስለዚ እቲ ኔክስት ስቴፕ ካብ ሶማልያ ንክትወፅእ ተኣዚዛላ ጉዳይ ናይ ሱዳን ድማ ሰራዊት ናይ ሱዳን ሙሉእ ድጋፍ ክረክብ ከም ዘሎ ፖለቲካውን ወታደራውን ቁጠባውን ፋይናንሳውን ርክብ ሓገዝ ክግበረሉ ከም ዘለዎ ኢና ንርኢ ዘለና ኣብ ልዕሊኡ ድማ ናይ ስዑድያ ናይ ቀጠር ናይ ቱርኪ ናይ ግብፂ ሎቢ ፅልዋ ደጋፍ ይገብረሎም ከም ዘሎ ነቲ ሰራዊት ናይ ሱዳንን መንግስቲ ሱዳንን ማለት እዩ ኢማራት ድማ በይና ኮይና ኢና ዝኽእሉ ኦፍኮርስ እስራኤል ዝበሃል እንዲ ዘሎ ብድሕሪ መጋረጃ ቀሊል ዘይኮነ ዓቕሚ ዘለዎ ግን እስራኤል ነፍሱ ዝኸኣለ ጉዳይ ናይ ቀዛ ኣለዎ ኣብዚ እዋን ጉዳይ ናይ ቀዛ ካልእ ድማ ጉዳይ ናይ ኢራን ኣለዎ እዚ ኣብዚ ኣብ ካልእ ጉዳያት ሞር ኣተኪሩ ይሰርሕ ስለ ዘሎ ኣብ ናይ ኢማራት ድራማታት ኣትዩ ሙሉእ ብሙሉእ ይንቀሳቐስ ኣሎ ክንብል ኣይንኽእል ኢና ኦፍኮርስ መፋትሕ ኣለዎ ቸክ ክገብሮም ዝኽእል ንሱ ብቐሊሉ ሓደ ካብኦም ህንዲ ዝበሃል ኣብ ጎኒ ኢማራት ደው ክብል ዝቐነየ እውን ኣካል ናይቲ ዝፍጠር ዘሎ ሓድሽ ኣላያንስስ ምዃኑ እዮም ዝነግሩ ብሕፅር ዝበለ እንታይ እዩ ክፈጥር ዝኽእል ንኣብነት ሶማልያን ሱዳንን ዝኸድዎ ዘለው ሶማልያ እንታይ ገይራ ሕጂ ኣብዚ ለንቀነ ሓንቲ ኣገዳሲት ኩነታት ኣብዚ ትዘውር ዘላ ከረየኩም ኣብዚ ቀሪበያ ፀኒሐ መስለኒ if I can find it ወላ እቲ ናይ ሴኪሪቲ ጥራይ ዘይኮነስ ወላ ነቲ ናይ ቁጠባ መሓውር ናይ ኢማራት ንምእላይ እውን ብዙሕ ነገር ይግበር ከም ዘሎ ሓደ ካብ ሱዳን እዚ ኩሉ ኩናት ፋንድ ክትገብሮ ከላ ኢማራት እንታይ ትረክብ ነይራ እንድሕር ኢልኩም ወርቂ ናይ ሱዳን ካብ ሕሜት ዝቋፀሮ ጥራይ ዘይኮነ ወላ እውን ካብቲ ካርቱም ዝቋፀሮ ካብቲ ሰራዊት ሱዳን ዝቋፀሮ እቲ ወርቂ ናብ ኢማራት እዩ ዝኸይድ ስለምንታይ ብዙሓት ሃገራት ስለ ዘይገዝኦ ስዑድያ ሕጂ እንታይ ገይራ ይበሃል ኣሎ ኣብዚ ሪያድ ምስ መንግስቲ ሱዳን ወርቂ ናታ ናብ ስዑድያ ክሸጦ ካብ ኢማራት ወፃኢ ኣብ ሱዳን ኣብ ወርቂ ናይ ሱዳን ኣብ ስዑድያ ንክሽየጥ ኣብ ሪፋይነር ናይ ስዑድያ ተፃርዩ ንክሽየጥ ተረዳድዮም ኣለዉ እዚ ዳይሬክትሊ ነቲ ቁጠባዊ ኢንተረስት ናይ ኢማራት ምህራ ምባሃል ኣልተርናቲቭ ኣማራፂታት ክትፈጥር ክትክእል ኣለዋ ስዑድያ ስለዚ ሰራዊት ሱዳን ወርቂ ናቱ ነቲ ዘድምዮ ዘሎ ቦታ ኣብ ከይድካ ይኮንካ ክሸጦ ዘለካ ታይዳ ንዓኻ ዝሕግዘካ ሓይሊ ምሱ ንግዲ ክትገብር ክትክእል ኣለካ ሱዳን ድማ ኩሉ ንግድታት ናታ ብዘይ ቃል ዓለም ኩሉ እቲ ኢማራት ትቋፀሮ ንግዲ ናይ ሕርሻ ይኹን ናይ ካልእ ብሙሉእ ካንስል ገይሮም ንበዓል ቱርኪ ንበዓል ግብፂ ንበዓል ካልኦት መሻርክቶም ንበዓል ቀጠር ክብዎ ምዃኑ ሱዳን ኣብዚ እዋን እዚ ብዘይ ቃል ዓለም ኩሉ ሰብ ክግምቶ ዝኽእል እዩ ስለምንታይ ንኢማራት ኣብ ውሽጦም ክመልስዋ ድሌት የብሎም እቲ መንግስቲ ሱዳን ድሕሪ እዚ ኩሉ ዝወረዶም ዳሜጅ ማለት እዩ እዚ ኸ እንታይ እዩ ኢማራት ኣብዚ ነገር እዚ ብዙሕ ክትከስር ከም ትኽእል ልክዕ ከምታ ብሶማልያ ብዙሕ ረብሓታት ከሲራ ዘላ ኣብ የመን ብዙሕ ረብሓታት ከሲራ ዘላ ኣብ ሱዳን ድማ ብዓብዩ ብዙሕ ክሳራታት ከጋጥማ ከም ዝኽእል ስዑድያ ብግምጣሉ ረብሓ ክትረክብ ከም ትኽእል ፅቡቕ ስራሕ ርጉእ ርግኣትን ሰላምን ጥራይ ዘይኮነስ ናይ ቢዝነስ ዕድላት ናታ እውን ብዓብዩ እዚ ኸ እንታይ ዝፈጥረልካ ከም ኤርትራ ኮይና ክንሪኦ ከለና ኤርትራ ምስ በዓል ስዑድያ ይኹን ምስ ካልእ ክትገብሮ ትኽእል ሽርክነት እውን ቀሊል ክኸውን ከም ዘይኮነ ምክንያቱ በዓል ሱዳን ኣዝዩ ብዙሕ ሃብቲ ዘለዎን ሃገራት እዩ ወላ እኳ ርግኣት ተዘይብለን ብዙሕ ፀጋታት ዘለዎን ሃገራት እዩ ስለዚ እተን በዓል ስዑድያ ደንገለ ቀጥታ ዝያዳ ረብሓ ክረክባላ ኣብ ዝኽእላ ክኸዳ እየ ኦፍኮርስ ኤርትራ እውን ክትወዳደር ኣለዋ ዕድላት ፀጋታት ኣለዋ እዩ ዕዳጋ ኣለዋ እዩ ኩነታት ኣለዋ እዩ ስለዚ ኤርትራ እውን ክትቀዳደም ኣለዋ ነቲ ኢንቨስትመንት ዲ ካልእ ክትረክቦ ትኽእል እምበር በዓል ሱዳን ዘለዎን ፕሬዚደንት ኢሳያስ ክገልፆ ከሎ ሕብስቲ ናይ ኣፍሪቃ ተባሂላ ትግለፅ እዩ ዝብላ ንሱዳን ስለ ሱዳን ብዙሕ ፀጋታት ዘለዋ ኣብ ዕዳጋ እውን ብዙሕ ህዝቢ ስለ ዝኾነ ኣብ ዕዳጋ እውን እዩ ነይሩ ናይ ሕርሻን ማዕድናት እውን ብብዝሕ ዝርከቦ እዩ ስለዚ ስዑድያ ድሮ ናብ ሱዳን ሞር ክትኣቱ ቱርኪ ሞር ናብ ሱዳን ክትኣቱ ግብፂ እውን ነቲ ዘለዎም ሽርክነት ምስ ሱዳን ከዕብዩ ብግምጣሎም ድማ በዓል ቻይና ፓኪስታን ዶ ካልኦት እውን ኣብዚ ቦታ እዚ ናብ ሱዳን ገፆም ክኣቱ እዮም ስለዚ ሱዳን ርግኣት ንክትረክብ ኢማራት ዓብ ክሳራ ክጋጥማ ከም ዝኽእል ንኣሜሪካን ክልትዩ ዳርጋ ማዕረ እዩ ኢማራት ወፂያ ስዑድያ እንተኣትያ ኩሉ ሓደ ንኣሜሪካ እዚኣ ንፅብቲ ኬርና ክንሪኣ ንኣሜሪካ ክልትዮም ሓደ እዮም ኢማራትን ስዑድያን ቀጠርን ሓደ እዮም ወላ እውን ኣብቲ ናይ ሶማልያ ዝረኣናዮ ንመለስ ኣብዚ ኣንተ መዘራኽኹም ኣብኡ እውን ተመሳሳሊ ኩነታት እዩ ዝረአ ዘሎ The UAE has transformed airports and seaports into the most important points in a new regional axis, and in Libya, it seemed clear just weeks ago that the Emirates were going to make something big happen, and very soon. But across the first few weeks of 2026, the true nature of Abu Dhabi's new axis was revealed.
ሕጂ ኣብቲ ናይ ጉዳይ ናይ ሶማል እውን እንተተመሊስና ነቲ ቦታ ናይ ኢማራት ብኸመይ ክትከኦ ትኽእል እንታይ ክትገብር ትኽእል ንዝብል ድማ እንታይ እዮም ዝብሉ ዘሎ ሴኪሪቲ ዲል ምስ ግብፂ ስዑድያ ምስ ሶማልያ ብሓደ ኮይኖም ክገብሩ ክኽእሉ ከለዉ ነቲ ኢማራት ተኸፍሎ ዝነበረት ናይ ዲፈንስ ባጀት ናይ ሶማልያ ቀጠር ክትከኦ ተሰማሚዖም ከም ዘለዉ ዝገልጽ ሓበሬታ ድማ ርኢ ኣለኹ ኣብ ካልእ ግዜ ከምፃልኩም እየ ስለዚ ነቲ ኢማራት ዝነበራ ፅልዋ ኣብ ሶማልያ ብፍላይ ነቲ ምክልኻል ናይ ሶማልያ ገለገለ ካብቶም ምክልኻል ናይ ሶማልያ ደሞዝ ናቶም ኢማራት እያ ተኸፍሎ ነይራ እዩ ዝበሃል ስለዚ ነቲ ኢማራት 5 ሳንቲም ንሶማልያ ይከፍል ገለ ስለ ዝበለት ቀጥታ ነቲ ባጀት እቲ ቀጠር ክትከፍሎ ምዃና ስለዚ ቀደም ንቀጠር ኣውፅያ ካብ ሶማልያ ኢማራት ይኣትያ ሕጂ ድማ ቀጠር ወፅያ ኢማራት ወፅያ ቦታኣ ብቀጠር ይትካእ ኣሎ ንእንታይ ዘርእየካ ዘሎ ሪፕሌስመንት እቲ ሪኣላይመንት ዝበሃል ዘሎ ካብኡ ድመፅእ ዘሎ እቲ ጉዳይ ድማ ተመሳሳሊ ኣብ ኤርትራ መጀመርያ ኤርትራ ምስ መን ነይርዋ ርክብ ምስ ቀጠር ይርክብ ነይርዋ ምስ ቀጠር ነይርዋ ብዳህላክ ዓብዪ ቦታ ሒዞም $100 ሚሊዮን ኢንቨስት ክገብሩ ሓደ ዓብዪ ሪዞርት ይሰርሑ ከም ዝነበረ ኣብ ካልእ ግዜ ሪፖርት ገይረልኩም ነይረ ሽዑ እቲ ቀጠር ዝበሃል ኣብ ካልእ ብፍላይ ኣብዚ ናይ ኣኽዋን ሙስሊሚን ኣብዚ ናይ ሞስለም ብራዘርሁድ ኢዱ ኩሉ ግዜ ረሳሕ ኢድ ስለ ዝነበሮ ብመንገዲ ሱዳን ገይሩ ብካልእ መንገዲ ብዙሕ ይሰርሕ ስለ ዝነበረ ኣብ ኤርትራ ጥራይ ዘይኮነስ ኣብ ዓለም ሙሉእ እውን ስለ ዝኽሰስ ዝነበረ ኣብ ኤርትራ ድማ ብዓብዩ ከምኡ ስራሕ ይሰርሕ ከም ዝነበረ ስለ ዝጥርጠር ተገሊፉ ኤርትራ ገሊፋቱ ማለት እዩ ሽዑ ፀኒሓ ኤርትራ ነቲ ቦታቲ ብኢማራት ተኪኣቶ ኢማራት ድማ ኣብ ዳህላክ ዘይኮነ ኣብ ዓሰባት እዩ ቦታታት ሒዙ ማለት እዩ ኢማራት ድማ ፀርዩ ስለ ዘይተረኽበ ኢማራት ገሊፋ ምስ ስዑድያ ጥራይ ገይራቶ ሽርክነት ናታ ስለዚ ኣገይ እቲ ዘን ሃገራት ዓረብ ኩሉ ግዜ እቲ ውድድር ናተን ኣብ ካልኦት ሃገራት ይረአዩ ስለዚ እቲ ኣብ በዓል ሶማልያ ንሪኦ ዝነበርና ከፊላዊ ኣብ ሃገርና እውን ዘጋጥም ዝነበረ ምዃኑ መገንዛብ የድሊ ስለዚ ኩሉ እዚ ንሪኦ ዘለና ኣብ ከባቢና ብዙሕ ምንቅስቃሳት ከም ዘሎን እዞም ምንቅስቃሳት እዚኣቶም ድማ ዝተፈላለየ ዕላማታት ክህልዎም ዝኽእልን ዝተፈላለየ ውፅኢት ከምፅኡ ዝኽእሉ ምዃኖም ምግንዛብ የድሊ ሕጂ ናብ ካልእ ዜና ከስክረኩም ችግር ላይ ናት ከሁለቱ የጅቡቲ ብሔሮች መካከል አንደኛው ክፍል ነፍጥ አንስቶ ጅቡቲን እያመሳት ይገኛል ኢትዮጵያም አይኖቿን ወደ ጅቡቲ ማማተር ጆሮቿን ወደ ቦቿ ማቅናት ግድ እያላት መጥቷል በጅቡቲ ካሉ የአፋርና የሳቢሮች መካከል አፋሮች ጭቆና በቃም ብለው የኢሳጎስ አባል የሆኑትን የሀገሪቱን ፕሬዝዳንት ኢስማኤል ኦማር ጊሌን እየተፋለሙ ይገኛል ፍልሚያው ከብዷል ውጥረቱም ነሯል ከሰሞኑ ከግብፅና ከሳውዲ ባለስልጣናት ጋር ላይታች ሲሉ የከረሙት የጅቡቲ ባለስልጣናት እየተራጎቱ ይገኛል የአፋር ኢሳ ፍልሚያውን ሰሞኑን ተባብሶ መላ ጅቡቲን እየላጣ ሲገኝ ፕሬዝዳንቱ ካልእ ጉዳይ ናይ ጅቡቲ ኣተሓሳሳቢ እናኾነ ይመፅእ ከም ዘሎ እዩ ዝንገር ኣብ ዝሓለፈ ፀብፃባት ከም ዝረኣናዮ ኣብ ጅቡቲ ከቢድ ዝኾነ ዕግርግር የጋጥም ከም ዘሎ እዩ ዝንገር እዚ ዕግርግር ድማ ዓሌታዊ መበገሲ ዘለዎ እዩ እቲ ኩነታት ድማ ጅቡቲ ትኽተሎ ዘላ ፖለቲካ ኣብ ውሽጣ ንባዕሉ ቮለቲሊቲ ወይ ከምዚ ተዓፋፊ ህዝቢ ናይ ህዝቢ ዘይርቃት ዘለዎ ሃገር እያ ፖለቲካ ናይ ዑመር ገሌ እውን ንባዕሉ ብዙሕ ተቐባልነት ዘይብሉ እዩ ምክንያቱ ነዊሕ ኣብ ስልጣን ስለ ዝፀንሐ ኣብ መንጎ እቲ ሶማልን ዓፋርን ዘሎ ዳይናሚክ ድማ ብዙሕ ሴንሲቲቪቲ ዘለዎ እዩ ሕጂ ዑመር ገሌ ኣብዘን ዝሓለፋ ሕደት ኣዋርሕ ብርቱዕ ዝኾነ ፖሊሲ ኣንጻር እንታይ ዝበሃል ኣንጻር ብልፅግና ወይ እውን እቲ ናይ ዓፋር ኣጀንዳ ኣብይ ኣሕመድ ዝገብሮ ዘሎ ኣብኡ ሓያል ዝኾነ ኣካይዳ ክኸይድ ከም ፀንሐ ዝንገር ምክንያቱ እታ ናይ ዓፋር ኣጀንዳ ንሱ ዓፋር ናብ ባሕሪ ክምለሱ ባሕሪ ዶ ገለ ዶ ትብል ዳላ ኣጀንዳ ናይ ብልፅግና ብመንቲ ዝወርያ ኢለኩም ብኢማራት ዝወርያ እዛ ኣጀንዳ እዚኣ ድማ ናብ ኤርትራ ጥራይ ኣይኮነን ኣተኩሮናታ ብዓብዩ ንኢማራት ቀዳማይ ፀላእዮም ኣብ ቀረብ ኣፍሪካ ኤርትራ ኣይኮነት ጅቡቲ እዩ ጅቡቲ መጀመርያ ካብቲ ንሳቶም ዝቆፃፀርዎ ዝነበሩ መትኒ ናይ ቀይሕ ባሕሪ ዝኾነ ባብኤል መንደብ ፀራሪጉ ቀይሕ ካርድ ሂቡ ዘውፅኦም ድሕሪኦም ኤርትራ ውፅኣቶም ስለዚ ንጅቡቲ ታርጌት ዝኣሰሩሉ እዮም ስለዚ እታ ናይ ዓፋር ትብል ኣጀንዳ ወላ እኳ ናብ ኤርትራ ክሰድዋ ከሎ ብዙሕ ለውጢ ከተምፅእ ዘይትኽእል ትኾነት ኣብ ጅቡቲ ግን ዓብዪ ፅልዋ እዩ ዘለዋ ኣስዋይ ብዙሕ ግዜ ናይ ጅቡቲ መራሒ ብድሮናት ገይሩ ዶብ ሰጊሩ ኣብቲ ናይ ኢትዮጵያ ክልል ዓፋር ማለት እዩ መጥቃዕቲ የካይድ ነይሩ እዩ ዕጡቃት ጉጅለ ዝረኣዮም ይሃርም ነይሩ እዩ ዝዕመር ገለ ውፅኢት ናቱ ድማ እዩ እዚ ሕጂ ለንቀነ ዝተረኣየ ዝበሃል ዘሎ እዚ ለንቀነ ተራእዩ ዝበሃል ዝነበረ ዝተፈላለየ ምንቅስቃሳት
ካብኡ ዝተበገሰ ቅርዕንትስ ከም ዘለዎምን ኣብ ጉዳይ ናይ ዓፋር ዓሌታዊ ምንቅስቃስ ናይ ዓፋር ዝኽተሎ ዝነበረ ናይ ዑመር ገለ ስጉምቲ ንሱ ዝፈጠሮ ካብኡ ኢና ተበጊስና ዝብል ዘረባታት ክስማዕ ፀኒሑ ኣሎ ውፅኢት ናቱ ንኢትዮጵያውያን ብፍልይ ዝበለ ይፀልዎም ዘሎ ይዝበሃል እንታይ እዩ ስኸ 9% ዋላ 95% ንግዲ ናቶም ብጅቡቲ እዩ እንድሕሪ ጅቡቲ ፀገም ኣጋጢምዋ እንታይ ክገብሩ ይኽእሉ ጅቡቲ ኣብ ኩናት ትሕት እንድሕራትያ እንታይ እዮም ክገብሩ ሳቶም ስለዚ ቀደም ሓንቲ ፀገም ዘየለ ከሎ ናብ ቀርኒ ኣፍሪቃ ዶ ገሎ እናበለ ድራማ ዝፈጥር ዝነበረ ብልፅግና ናው ኣብ ጅቡቲ እዚ ሽግር እናበኣሰ እንድሕሪ ኸይዱ እንታይ ክገብሩ እዮም ቤንጌሮም እዮም ክወፁ መስመር ናይ ንግዲ ናቶም እንታይ ክኸውን ስለዚ ከም ዝብልዎ ዘለዉ ሰም ናይ ጅቡቲ ጉዳይ ምስ ናሽናል ሴኪሪቲ ናትና ብቐጥታ ርክብ ዘለዎ እዩ ስለዚ እዚ ኤትኒክ ኮንፍሊክት ኣብኡ ዘሎ ድማ ብፍላይ ገለ ካብቶም ተቃወምቲ ናይቲ ናይ ዓፋር ምንቅስቃስ ዝብልዎ ዘለዉ እቲ ዓፋር ዝበሃል በቶም ዒሳ ዝበሃሉ ከም ዝተዓብለሉን ቶም citing that Gule in power is seeking a system ሕጂ ካብ 99 ክሳብ ሕጂ ኣብ ስልጣን ከም ዘሎን ሕጂ እውን ተወሳኺ ኣብ ስልጣን ክኸይድ ካብ ዝደሊ ዘሎ ስለዚ እዚ ድማ ነቶም ዓፋር ካብ ስልጣን ተገሊሎም ዘለው ቅሬታ ከም ዘለዎም እዮም ዝነግሩ ዘለው ኢትዮጵያውያን ናቶም ቃንዛ ከም ዘለዎም ኣብዚ ጉዳይ እዚ ከምኡውን ናይ መንግስቲ ጅቡቲ ድሮናት ተፈላለየ መጥቃዕቲ ክገብራ ከም ፀንሓ ናይ ዓራብ ናይ ዓፋር ምንቅስቃሳት ዝበሃሉ ኣብ ውሽጢ ኢትዮጵያ እትያውን ትሃርም ከም ዝነበረት ስለዚ ኢትዮጵያ ኣብዚ ጉዳይ ናይ ጅቡቲ ብዙሕ ሓደጋ ከጋጥማ ከም ዝኽእል ኣብ ደገ ባሕሪ ብዓብዩ ክትዕፀ ከም ትኽእልን ግን ናብ ጉዳይ ናይ ጅቡቲ ቀጥታ ኢዳ ክትእትይ ትኽእልና ምክንያቱ ዓበይቲ ሃገራትን ስለ ዘለው ንሕና ግን ብጎረሮና ክንተሓዝ ንኽእል ሃገር ኢና እናበሉ እዮም ዝዛረቡ ዘለው ብጎረሮኹም ዲኹም ክትተሓዙ በፍንጫኹም ንዓኹም ዝምልከት ኮይኑ እታ ንስኻትኩም ዝኣመንኩምላ ሃገር ሽግር ገጢምዋ ኣሎ እቲ ትገብርዎ ብሕጂ ክርአ ዝያዳ ኣብቲ ፅሑፋት ናቶም እውን ብመንገዲ ዓሰብ ንብሎ ጉዳይ ሕጂ እውን ዳግመ ግምት ክወሃበሉ ኣሎ ብላብላ ዝብል ድራማታት ናቶም ድማ ይቕፅል ማለት እዩ ከም ወትሩ ስለዚ ከም ዝትሪእዎ ዘለኹም ኣብዚ እውን ታዲድ ናቶም በቲ ሚድያ ናቶም ዝወፁ ዘሎ እንድንወጣ ያደረጉን ጠላቶች ከባህር በር እንድንወጣ ያደረጉን እነሱ ናቸው። እኛ ተሳስተን ተባብረን ሊሆን ይችላል። የኛ ልጆች ተሳስተው ትብብር አድርገው የባህር በር ጥቅም ያልገባቸው በወጣትነታችን ተቀስቅሰን አምነን እኩልነት መስሎን ትብብር አድርገን ሊሆን ይችላል። ዋነኛው የአጀንዳ ባለቤት ኢትዮጵያን የባህር በር የማሳጣት አጀንዳ ባለቤት ግን ታሪካዊ ጠላት ነው። አሁንም ቀጥሎበታል። ከም ትሪእዎ ዘለኹም ነታ ትኽክለኛ ምስሊ ናቱ ገይሮም ቀሪፆም ኣይ ቲንክ ኤርትራውያን ከይኮኑ ይተርፉን እዮም ወላ ፋኖ እዮም ዝገብርዎ ዘሎ ኣይፈልጥን እየ ከም ትሪእዎ ዘለኹም እቶም ተጋሩ የርግፅ ኣለኹ ኢሉ እንድዩ ተጋጊዮም ከይተረድኦም ዝገበርዎ ክኾኑ ኩሉ እዮም ንኤርትራ ክትግንፀል ክገብሩ ከለዎ እዮም ዝብሉ ዘለው ኤርትራ ካብ ቀደሙ ምሳኹም እውን ዝሕብራ ይነበራን ብሓይሊ ተጎቢጣ እያ ነይራ ንዝግባኣ መሰረሰ ውሳነ ድማ መጀመርያ በቕልፅማ ፅቡቅ ጌርና ክንደግማ መጀመርያ በቕልፅማ ያረኺባቶ ካባኻትኩም ብድንጋፀ ወይ እውን ተረዲእኩም ዝገበርኩም ኣይኮነን ነቲ ብጎነፅ ብዓመፅ ሲኢናቶ ዝነበረት በቕልፅማ ኣረጋጊፃቶ ደጊማ ድማ ብፍትሓውን ሕጋውን መንገዲ ድማ ሪፈረንደም ጌራ ነቲ ጉዳይ ነቲ ምዕራፍ ተዓፅያቶ ስለዚ ባህር በር ክትብሉ ነታ ዴጋኹም ክትከስርዋ ኢኹም ብዓብዪ እውን ተሃገርኩም እውን ክትከስርዋ ከም ትኽእሉ ምግንዛብ የድሊ ግብፃውያን ድማ ከምዚ ንሪኦ ዘለና ኣብ ደገ ባሕሪ ካሕሳ ናይ ታሽማሃቡና ክብልኩም ከለዉ ሓቆም እዮም ስለ ህዳሴው ግድብ የጻፉትና ከካርቱም እና ከካይሮ በደስታ የሚል ምላሽ የተሰጠው ደብዳቤ የዚህ ቀጣይ ክፍል ነው። አሁን የተሰማው መረጃ ደግሞ ግብጽ በግድቡ ላይ ካሳ መጠየቋን የሚጠቅስ ነው። የግብፁ የውሃና መስኖ ሚኒስትር ሃኒ ስዋሌም ኢትዮጵያ በታላቁ የኢትዮጵያ ህዳሴ ግድቧ በግብጽና በሱዳን ላይ ላደረሰችው ጉዳት ካሳ መክፈል አለባት ሲሉ ለሀገሪቱ ፓርላማ ተናግሯል። ኤግዛክትሊ ስለዚህ ግብፃውያን ሸለል ክብልኹም ዝኽእሉ ሃገር ኣይኮኑን ስለዚ ንዓና ካሕሳ የድልየና ኣሎ ብሰንክቲ ዕንደራኹም ዝኸሰርና የብሉ ኤርትራ ድማ ናይ ግዜ ሕቶ እዩ እምበር ካብ ኤርትራ ቅጭፍ ክሲ ይክህልወኩም ኤርትራ በብዙሕ ነገር እያ ትሓተኩም በብዙሕ ረቋሒታት በብዙሕ ነገር ዓብይ ናይ ካሕሳ ፋይል ከም ዘለዋ ኤርትራ እዚ ኣብ ርእስኹም ክፀንሕ ክኽእል ኣሎ መዓስ እዩ ክመፀኩም ንፈልጦ ነገር የብልናን
ግን ትፋይልቲ ኣብ ርእስኩም ከም ዘሎ አስተብዒልኩም ጽንዑ እስከ ስምዑ ማብዛኻ ጉዳይ ላይ ያው ግድቡን ሊያስቆም አይችልም ኦሬዲ ተገምቷል ግብጾች ሁለት ነገር ይፈልጋሉ አንደኛ የውሃ አስተዳደር ጉዳይ ኢትዮጵያ ለግብጽ ያባይ ግድብ እንደ ውሃ ታንከር ሆኖ እንዲያገለግል ነው የሚፈልገው ድርቅ ከመጣ እንዲለቅ በሌላ ጊዜ ደግሞ ጎርፍ አደጋ ሲመጣ እንዲጠብቅ ነው በአጭር ቃል ላሟን አንተ ታበላለህ አንተ ታሳድጋለህ አንተ ትጠብቃለህ ወተቷን እኛ እንጠጣለን አይነት ነገር ነው ፍላጎታቸው ሁለተኛው ደግሞ በቀጣይነት በአባይ ወንዝ ላይ እንዲሁም በገባር ወንዞች ላይ ምንም አይነት የእርሻ ስራዎች እንዳይሰሩና ሌሎች የልማት ግድቦች እንዳይገነቡ ማስተማመኛ ካለ እንታዮም ዝብሉ ዘለው ግብጽ እንታይ ትደልላ ኣብዚ ጉዳይ እዚ ዶናልድ ትራምፕ ኣብ ጎኖም ሒዞም ሲ እንታዮም ካባና ዝደልዩ ንዝብል ሕቶ ወል ግብጻውያን ንኤርትራ ንኢትዮጵያ ከም ሓላዊ ዋርድያ ክትኮነሎም እዮም ዝደልዩ ዘለው እቲ ዋርድያ ድማ ነቲ ዲጋ መቆጻጸሪ ናይ ማይ ደርቂ ክኸውን ከሎ ኣብቲ ዲጋ ዘሎ ማይ ናብ ግብጽ ከም ዝስደድ እቲ ኒል ዓቕሚ ናይ ማዩ ከይጎድል ብርቱዕ ማይ ክኸውን ከሎ ድማ ክዓፁ ከም ዘሎ ስለዚ ብኻል ኣዘራርባ ኢሉ እታላም ጓሳናታ ንሕና ሓለውትናታ ንሕና እቲ ጻባን ስጋን ግን ዋናታቱ ግብጻውያን ክኾኑ እዚዮም ዝደልዩ ዘለው ነዚ ድማ ነዚ ጥራይ ኮኑ ዝሓቱና ዘለው ነቲ ዲጋ ክንሰርሕ ከለና ብዙሕ ገንዘብ ከፊልና ዋጋ ዝኸፈናሉ እቲ ዲጋ ክስራሕ ከሎ ሽግር ስለ ዘጋጠመና ካሕሳ ክፈሉና ይብሉና ኣለው ይብሉ ኖርማል ኢትዮጵያውያን ተንበርኪኾም ፍቕ ኢሎም ንኽበኽዩ ውይ ንክብሉ ዝገብሮም ጉዳይ እዩ ግን ኢድኩም ምዃኑ ንብልጽግና ሲ እዚ ጉዳይ እዚ ንብልጽግና ኢዱ ምዃኑ ማንም ዝድንግጸሉ የለን ትማል ኣብ ግዜ ሽግሩ ደው ንዝበለሉ መንግስቲ ኤርትራ ሕቁ ብድሕሪ ኢዱ ካራ ሒዙ ፀኒሑ ንክቐትሎ ኢሉ ዝፈተኖ ስለ ዘይሰለጦ እምበር ንመንግስቲ ኤርትራን ንሃገር ኤርትራን ክቐትል ኢሉ ክኸዶ ዝቐነየ እታ ተንኮሉ ሓሊፋ ፀኒሓቶ ኣብዚ እዋን እዚ ድማ ከም ንሪኦ ዘለና እዚ ዘለናዮ መድረኽ የርእየና ኣሎ ካልእ ህዝቢ ማሕራ ዝብልዎ ዘለዎ ድማ ንስማዕ አይግባን አይናችን እንጨፍንና ይሄ ሁሉ ኳልኩሌት አይግባን ለአማራ መሪ አንድ ጊዜ ለ20 ምናምን ዓመት ከትግራይ ለቀጣይ 20 ምናምን ዓመት ከኦሮሞ ከዛ ደግሞ ለቀጣይ 20 ምናምን ዓመት ከሶማሌ እየተመረጠን ነው የምንኖረው እኛን እንደሰው እጅ ግን የለንም ልብ የለንም ሐሞት የለንም ማሰብ የሚችል አእምሮ የለንም መሪ የመሆን ጭንቅላት የለንም እነሱን አንምራቸው እኛ ራሳችን መሪያችን እንዴት መምረጥ ከም ትሪእዎም ዘለኹም ህዝቢ ማሕራ ሒዞሞ ተንስኦም ዘለው ከውዝ ዕላማ ናይ ቃልስናቶም ንዓመታት ዘዝመፀ ህዝቢ ከመሓድረና ኣብቲ ሃገር ድማ ታሪኻዊ ብፅሒትን ታሪኻዊ ዓብ ሰረት ዘለና ኢትዮጵያ ትበሃል ባንዴራን ገለመሊያን እውን ምስ ማሕራ ቀረባ ምትእስሳር ዘለዎ ክነሱ እዚ ጉዳይ እዚ ንዓና ከመይ ገይሩ ኣብና ዘሎ ስለዚ ነዚ ከይገበርካ ኣምሓራይ ከይትድቅስ እዮም ዝብሉ ዘሎ ኦሮሞ ከመሓድረካ ተጋሩ ከመሓድሩኻ ካልኦት ተረኛታት ከመሓድሩኻ ንስኻ ግን ኣብ መማዕዶ ኮይንካ ከተቋምትን መጋበርያ ናቶም ክትከውን የብልካን ዝብል ሓያል ዝኾነ ተልእኾ መልእኽትን ቀስቃሲ ዝኾነ ዘረባን እዩ እዚ ካብቶም መራሕቲ ናይ ፋኖ ብብዙሕ ግዜ ዝስማዕ እዩ ስለዚ ዕላማ ናቶም ኣብዪ ኣሕመድ ገይሩ ብሽምግልና ገለ ገይሩ ክዓርቆም ዘይኮነ ተንስኦም ነታ መንበር ናቶ ኣልዮም ናምሓራ ብዝጠቅም መንገዲ ክገብርዎ ከም ዝኾኑ እዮም ዝደልዩ ዘለው ስለዚ እቲ ፋኖ ዝበሃል ሕብረት ፈጢርዎ ዘሎ ዋላ እኳ ብብልፅግናን ካድረታቱን ብዙሕ ፈተነታት የጋጥሞ እንተሎ እቲ ሒዝዎ ዘሎ መንገዲ እቲ እንኮ ከትሕኖ ዝኽእል መንገዲ ስለ ዝኾነ ነኺሱ ብኡ ክቕፅል ከም ዘለዎ እዮም ደጋጊሞም ዝነግርዎ ዘለው ስለዚ እዚ ሓድነት ተፈጢሩ ዘሎ ናይ ፋኖ ሓደ ኣገዳሲ እምነ ኩርናዕ ወይ እውን ኣገዳሲ ምንቅስቃስ ከም ዝኾነ ህዝቢ ኣምሓራ ድማ ኮይኑ ተሪፉ እታ ከተዕውቶ ትኽእል እዛ ናይ ፋኖ ሕብረት ምዃና ደጋጊሞም ይንገሮም ኣሎ እሳያታ ሕብረት ገይሮም ነቲ ፀላዮም ብሓደ ኮይኖም ተተቃሊሶም ጥራዮም ክዕወትሉ ዝኽእሉ እንተዘየለ በብልጽግና ብዙሕ ድራማታት ፈኒሎም ከም ዘሎ እዩ ዝንገር የብሔራዊ ምክክሩን እንደ መሲህ የሚጠብቁ ሰዎች ያሳዝኑኛል እኔም ተስፋ አድርጌ ብዙ ጠብቅ የነበረ ነገር ነው አንዱ በሱ ጉዳይ የሚያሳዝነኝ ምንድነው በብሔራዊ ምክክር መፍትሄ ይሰጣቸዋል ከተባሉ ጉዳዮች ይሄ ነበረ ግን ከምክክሩ በፊት ውሳኔ ተሰጥቶበት ያው ግልጽ ባልሆነ መንገድ ውሳኔ ተሰጥቶበት አንዱ ተፈቅዶ ሌላው የተከለከለበት ነው ስለዚህ አሁን በምክክር ምን እንደምታመጣ ባላውቅም ነገር ግን ከምክክር በፊት ኦሬዲ ብልጽግና የሚፈልገውን ነገር አስርጿል ይሄ ደግሞ የሚፈጥረው ቁጭት ጥሩ ነው ብዬ አስባለሁ ምክንያቱም ብዙ ጊዜ ፎር ግራንትድ የተወሰዱ ነገሮች በለጠ
بحفشا انتا يوم زبلو زلو اتي ناي محرا قبل صقنا زبغسو زلو ناي ديالوج ناي مخخار منقد ما عد زبلو زلو بفصمني حزب محرا دليتاتناتون بفلاي نتقالس ناي فانو لما دليتاتو كنت انا قد زخل يكونن مغابريا ناي بلصقنا كخونيوم امبر ابي احمد قدم حجي ግንቦት 7 ዶ ካልኦት ኩሎም ዕጡቃት ጉጅለ ምስ ኤርትራ በቀጥታ ብረት ዕጡቃቶም ዝነበረት ሞ በኤርትራ ዝድገፉ ዝነበሩ ብድጋፍ ናይ ኤርትራ ወይም ብሽምግልና ናይ ኤርትራ ምስ ብልጽግና ወይ ምስ አባ ዓሪቆም ክእትዎም ከለው ንመብዛሕቶም አጥፊዎም እዩ ስለዚ ኣብዚ ዋን እዚ ወላቶም ናይ ፋኖ መራሕቲውን ብቀጥታ ምስ ኤርትራ ንክሰርሑውን ስጋት ክህልዎም ይኽእል እዩ ምክንያቱ ኤርትራ እንድሕሪ ምስ بلصقنا يكبر وانت تعرف بناتهم كالكوليشن إيرتران إثيوبيا انت تعريقا نحن خي كم تقدم حجي تجديدنا أتو سبعنا كم كوندينا زبل كالكوليشن كلهم يخلي سلازي ولو كم سير ترى صور انتو دلي ملو أبتدي إيرترا خونوجن دلونات كلهم كم زي كلون بناتهم من قدك ترد عليهم تخليها بحفشة لا تشم قلنا أبي أحمد زدليو برتهم أوريدهم سيفيل كوينهم نسو كم دليتو قبل ليه ماشك على النخص أو تنبر سيريز هون political reform غيرو نحاتهم politicawi conversation سيتيو politicawi بوتاتاتي بوم نتنسواتهم زدلي وزلو حلمتات كتكبر دليت زلو يكونن دلونا زلو يكونن شوهات زلو يكونن فزي اتا ني فانو دو نقالو دو conversations كنقبر لنا دو زبلا بعلامة زتكمل لها مخنياتو تدليا نعوتم نا IMF ديو نزي كوب 20 شوعاتن دي قال قبر كله سلام قبر سلا زبلو سلام يقبر على لغه نخبل ناي سلام ناي ديالوج قال قبر يبلو حراي زبلا ابي احمد كله حراي ام رجع قبر حراي نتا غير ما يسرقا مالت سلازي نتوم محبرسب عالم بخمه يحزوم يفلت تازبلوا من ኤርትራ ኮር የክብል ቀኒው ቻይና ተጠንቃው ዝትብለ ዘላም ዘሎተ ሰላሚና እንደለ ኻይብል ንጽባይቱ ስለዚህ ወላ ሓንቲ ስክፍታ ዘይብሉ መትከል ዘይብሉ ፖለቲካ ስለዝኽተል ዘሎ ነዚ አሚንካ ተኸዶ ጉዕዞ ብዋጋ ናይ ነፍስ ኸጥራ እዩ ጀነራል ብርሃነ ነጋሽ ወድ መድህን አብ ልሳን ህወሓት ወይን ቀሪቡ አብ ዝሃቦ ቃለ መጠየቅ አቀዲሙ ዘልዓለ ጉዳይ መንግስቲ ኢትዮጵያ ትግራይ ናይ ምጥፋእ ድሌቱ አይተቀየረን ዝብል እዩ ኩነታት ስለዘይመቸው ወንበር ትግራይ ንምጥፋእ ድሌቱ ሕዝውን ኣሎ ዝበለ ኮይኑ እቲ ዘይምቹ ኩነታት ውሽጣውን ደጋውን እዩ ኢሉ አብ ዝሕዚ ዋን ኣሎ ዝበለው ጥንካሬ ህዝብ ትግራይ ንዳግማይ ወራር ምቹ ይኮነን ኢሉ ካብ ወፃ ግና ካሊ ምኽንያት የቀመጠን እቲ ናይ ውግ ወይ ናይ ወራር دليت تودي مالته يكونن وعلى بريتوريا تدوارا خصاب زي قبره زنورو كم تنع مجمريا دليتو هزو تقراي ناي مدفع حلم نيري هذي حلم زي تطويلو مالته يكونن يتفعلالي سلطات كتكام كله زي يباكو قميتو زي اللو خمزة اللو انتو ما تشيوو ابزي طعام اوان تورار ناي مكيادن بحيلي እንደገና ትግራይ ወጥታ ትግራይ ናይ መጥፋእ ድሌት ተወሲዱ ህዝብ ተመዛቢሉ ስቂሉ አየር እንክብልውን ተሰሚዓሎም መሬቱ ተወሲዱስ ህዝቡ ተፋናቀሉስ ስቂሉ ደቂሱ ክነብር ይኽእል እዩ ዝብል አተሓስባ እንተልዩ ከይካይ ነበር ይኽእል ናይ ባዕሉ መፍትሕ ክገብር ከም ዝኽእልስ ምንም ዘጠራጥር አይኮነን ቅድሚ ዝኸፍአ ኤርትራን ይካድ ዘሎ ርክብ ህዝብን ህዝብ እዩ ዝብል ሽም ዝተዋሃበ ኮይኑ እዚ ጽምዶ ብዘይ ሰኸፈት ክቅጽል ይግባ ኢሉም እትርክብ ህዝብን ህዝብ ይበሃል እምበር ብዕሊ ብክልቲኡ ወገን ዘለው ናይ ፕሮፓጋንዳ ሰባት ዝሳተፍሉ እዩ እዚ ጀዝትሪ ወዘለኹም ጀነራል ወድ መድህን ይበሃል ዝቦ ዘሎ ዘረባ ድማ ኣዝዩ አገዳሲ ነይሩ ብፍላይ ብዛዕባ ጽምዶ ዝባል መንግስቲ ኢትዮጵያ ድማ እትርክብ ወታደራዊ ክብል ይኸስስ እዩ ወድ መድህን ኣብ ቃለ መጠይቁ እቲ ዘሎ ርክብ ናብ ስርዓት ዝውድቕ ምሕዝነት ክዓቢ ብዘይ ሰኸፈት ክስራሕ ኣለዎ ኢሎም ተኾነ ህዝብን ህዝብን እዩ ዘሎ ክሳሕ ዝርክብ ዋላ ውድም መንግስትን ውድም ንውድም እንተ ዝግበሩውን ሞራል የብሎም ናትኮ ፈራርሑና ክዛረብዎውን ምሕፈር እዩ ክሓፍሩ ነይርዎም ንሕና ንጋደልና ዘለና ተጋደልቲና ተጋደልቲ ድማ ምዋጣጽኦና ርኢና ምዝመሰለና ክንሓብር ግቡእ እዩ ምክንያቱም ዘይ ትጽምዶ استراتيجيك صمدلو استراتيجياوي رأيان علمان زلنا نصامدلو نتحاورلو متحوار مالت اندي تصمدو انبلو تاكتيكال دما ني غزياوي نسرعات نودا
ويز توسنة سجونتن مخاد توسنة دقفن مقبار سلطان محزنات ونالله كلهم زيهم كنتقام اللامينا كلهم زيهم متقام دما تخكلنا إيو أبو كينات تقرأي سراويت إرترا تعديمو بحفش كم نريو زلنا تي مرقتي بزعبا قداي ناي تصمدو بزوح تحلالقي زربان دينا نسمع بفلاي تي ميديا ناي تقرأي بزوح دراماتات زلو سلزخوني እቲ ፖለቲካዊ አካይዳ ብፍላይ ብወገን ትግራይ ብወገን ኤርትራ ዝኾነ ዝተቀየረ ብዛዕባ ፅምዶ ከም ዘየለ ርግፅ ኮይኑ ብወገን ትግራይ ግን ኣበይ ኣለው እንታይ እቲ ሌተስት ኩነታት ናቶም ንክትፈልጥ ክብድ ዝበለ ካብቶም መርሕነት ወይ እውን ካብቶም ዓበይቲ ጀነራላትን መራሕቲ ናይ ህወሓትን እንድሕር ደይ ወፅዩ ሳብሳቶም ዘይተዛረቡ እቲ ካልእ ኣብ ሚድያታት ወፅዩ ትዛረብ ናቶም ከቢድ እዩ ኣብ ከመይ ኩነታት ኣሎ ብሚድያ ደረጃ ኣብቲ ፓብሊክ ዲስኮርስ ኣብቲ ፓብሊክ ብዝወፅእ ሓበሬታ ንክትዕቅኖ ካልእ ኣብዚ ሓንቲ ዘረባ ለንቀነ ዝብልዋ ዘለው እቲ ሓበሬታ ካበይ ይረኽብዎ እንደ ሚሳይላት ናብ ዶባት ኢትዮጵያ ከም ዝፀጋግዕ ኤርትራ ዘመናዊ ሚሳይላት ናብ ዶባት ኢትዮጵያ ከም ዝፀጋግዕ ተሰሚዑሎም እታ ንተዋጋእቲ አንጻር መንግስቲ ኢትዮጵያ ዝኾኑ ሓይልታት ክልል ኣምሓራ ፋኖ ብምድጋፍ ብወገን 4 ኪሎም እትኽሰስ ዘላ ኤርትራ ንኩናት ሙሉእ ዘይጉድል ምድላዋ ትገብር ከም ዘላም እናተሓበረ እዩ ዘሎ በዚ ድማ ሰራዊት ኤርትራ ዘመናዊ S10M ዝተሰመየም ፀረ ነፈርቲ ስራሓት ሩስያ ሚሳይል ምስ ኢትዮጵያ ናብ ዘዋስንዋ ከባቢታት ዶባት ግንባር ቡሬ ከተጋዓዝ ከም ዝቐነይትዮም ምንጭታት ሓበሬታ ካብ ተኸባበር ጋሊፆም እተን ዘመናዊ ሚሳይላት ዝተገጠመለን ዓበይቲ ተሽከርከርቲ 9A35 ከሙን 9M37 ምዕቡል ስርዓት መከላኸሊ ፀረ ነፈርቲ ዘካተተ ከም ዝኾነዮም እቶም ፍልፍላት ሓበሬታ ገሊፆም ዘሎም ብተወሳኺ ድማ ኣጋር ሰራዊት ሓዊሱም ብርክት ዝበላ ድሩዓት መኻይንን ታንክታትን ኣብ ግንባር ዓሰብ ይጠናኸራ ከም ዘለዎም እቶም መሰኻኽር ዓይን ገሊፆም ብተዛማዲ ዜና ኤርትራ ነቲ መንግስቲ ኢትዮጵያ ኤርትራ ናብቶም ኣብ ክልል ኣምሓራ ዝንቀሳቐሱ ዕጡቃት ሓይልታት ፋኖም ብመንገዲ ህወሓት ወታደራዊ ኣፅዋር ብምቕባል ዘቕረበ ክሲ ሓሶት እዩ ክትብል ከም ዝነፀጎተ ዝፍለጥ እዮም መንግስቲ ኢትዮጵያ ነቲ ክጅምሮ ዝደሉ ዘሎ ኩናት ንመመሳመሲ ከም ምክንያት ዘቕርቦ ዘሎ ይክብልም ሚኒስትር ዜና ኤርትራ የማነ ገብረ መስቀል ገሊፆም ኣብ ዝሓለፉ መዓልታት ዝወፀ መግለፂ ፌደራል ፖሊስ ኢትዮጵያ ከም ዘመልክቶም ምስ ውሽጣውያን ጉጅለታት ታሪክ ከም ትሪእዎ ዘለኹም ከምዚ ናይ ዲፈንስ ናይ ኤርትራ ብዙሕ ግዜ ሓበሬታ ይወፅ እዩ እቲ ምንጭታት ናቱ ኤግዛክትሊ ክትፈልጦ ይትኽእልኒ ኢኻ ኣብ ሶሻል ሚድያ እውን ከምኡ ኮለል ከብሉ ቀኒዮም እዮም ሓያለ ዝኾነ ብዛዕባ ናይ ኤርትራ ዲፈንስ ኬፓቢሊቲ ዝብል ቪድዮታት ክወፅእ ቀኒ እዩ ኩናትን ክንሰምዕ ድሌት የብልናን ግን ሓደ ግዜ ድማ ዋላ ብዛዕባ ኤርትራ ሓሶት እውን ይኹን ምንቅስቃሳት ናይ ወታደራዊ ዓቕሚ ናይ ኤርትራ ዝገልፅ ሓበሬታ ክንሰምዕ ከለና ኣትሊስት ምዕቡል ኣፅዋር ኣሎ ገለ ዝብል ክትሰምዕ ከለካ ፅቡቅ እዩ ፅቡቅ ያነ ከም ሕማቕ ይርዮን እየ ንሱ ስለምንታይ ከምኡ ይብሉ ኣለው እንታይ እቲ ኣጀንዳ ናቶም ስለምንታይ ከቡ ዘብሎም ዘሎ ካልእ ርእሲ ኮይኑ ኤርትራ ሓያል ወታደራዊ ቅልፅም ክህልዋ ዘይደሊ ኤርትራዊ የለን ኤርትራ ሓያል ወታደራዊ ዓቕሚ ክህልዋ ኣለዎ ሓያል ወታደራዊ ቴክኖሎጂካዊ ብቅዓት እውን ክህልዋ ኣለዎ ዓቕሚ ሰብ ጥራይ ዘይኮነ ናይ ኩናት ኣፍልጦ ዘለዎ ተመክሮ ዘለዎ ወታደር ጥራይ ዘይኮነ ቴክኖሎጂን ኮላይ ክህልዋ ኣለዎ ዝብል ርእቶ ዘለና ኢና ንሕና ስለዚ ከምዚታት ክንሰምዕ ከለና ንሓቅነቱ ንግዜ ክንገድፎ ንኽእል ኮይኑ ኤርትራ ከምኡ ዓይነት ኣፅዋር እንቀሳቂሳ ዝብል ዜና ከም ኣሉታይ ንሪኦን ኢና ስለዚ እንኳዕ ግርም ገበረት ንኩሉ ኩንነት ድልው ኮንካ ምፅናሕ ዝመስልዎ ስለዘየለ whatever it is ሓቅነቱ ካልእ ግዜ ንገድፎ ኢና ግን ብዛዕባ ኤርትራ ድማ ብዙሕ ተጋራጫዊ ሓበሬታታት ይወፅእ ኣሎ ከም ንፈልጦ ኮይኑ ኣብዚ እውን እንታይ ዝብል ኣውፂኦም ነይሮም ሪኢኹም ኢኹም ብዛዕባ ረጂም ቸንጅ ናይ ኤርትራ ዶ ገለ ዶ ዝብል እዚ ማይክ ሮብን ዝፀሓፎ ነይሩ ኣምባሳደር ኤምባሲ ናይ ኤርትራ ኣብ ኣሜሪካ ድማ ቅልጡፍ ዝኾነ መልሲ ኣብ ብሰንኪ እዚ ናይ ኣካዳሚ ዶ ገለ ዶ እናተባህሉ ዝግበር ዘሎ ብፍላይ ረጂም ቸንጅ ዶ ናብ ኤርትራ ዘተኮረ ዝግበር ዘሎ ንዕኡ ዝምልከት ፅቡቅ ዝኾነ መልሲ ኩሉ እቲ ንኤርትራ ዝግበር ድማ ካቴጎሪካሊ ሪጀክት ከም ትገብሮ እዮም ዝብሉ ዘለው እዚ ኸ እንታይ ዘርእየካ ቀዳማይ ነገር ንዝግብኦ ክብሪ ምሃብ ኣገዳሲ ዝኾነ ይኹን ኣርቲክል ካብ ኣሜሪካ ዝወፅእ ንኤርትራ ንመንግስቲ ኤርትራ ዝውንጅል እንተኮይኑ ኤምባሲ ናይ ኤርትራ ኣብ ኣሜሪካ ቅልጡፍ ዝኾነ መልሲ ይዝብ እዚ ናይ ብሓቂ ዝድነቕ ስራሕ እዩ ዝኾነ ኣርቲክል ንኤርትራ ዝውንጅል ተመፅዩ ኤምባሲ ናይ ኤርትራ ቅልጡፍ ዝኾነ መልሲ ዝህብ ዓቕሚ ዘለዎ ኣብ ኣሜሪካ እዚ ድማ ሓደ ከም ኤርትራዊ ዝሕብነናን ዘሐጉሰና ነገር እዩ ምክንያቱ ስቕ ኢልካ ምርኣይ ማለት ንሚድያ
حق ገለ ክፋል ናይ ሕብረተሰብ ከም ሓቂ ንኽኣምኑ ኢኻ ትገብር ዘላ ስለዚ ተቓላጢፍካ ብመግለፂ ድዩ ከምዚያ ፕረስ ረሊስ ጌርካ ኣርቲክል ፅሕፍ ኣቢልካ ኣብኣ ከለካ ዲባንክ ትገብሮ ነቲ ጉዳይቲ ምንጪ ዜናታት ክጥቀሙ ከለዉ ሽዑ ነቲ ሓበሬታ ኣብ ብልፅግና ከም ዝከሲሱ ኤርትራ ግን ሙሉእ ብሙሉእ ነፂጋ ትሕሶት የላቶ ክበሃል ከሎ እዚ ኣብ ኮለቲ ዜና ኣድማዕነቱ ይስበር ስቕ እንድሕር ኢልካ ግን ካልኦት ምንጭታት ከም ሓቂ እውን ገይሮም መንግስቲ ኤርትራ ክምልስ ኣይደለየን ስለ ዝበሃል ንሱ ናብ ካልእ ድራማታት ይኸይድ ማለት ስለዚ ነዚ ኣብዚ ኮንቨርሴሽን ዝብል ዝወፀት ኣርቲክል peace purported to warn against a danger of war in the Horn of Africa كله زعبا ኤርትራ ኣብ ቀረብ ኣፍሪቃ ኩናት መጻሉ ኤርትራ ኢትዮጵያን ክዋጋያን ዝብልዎ ዘለዉ እውን ዲባንክ ይገብርዎ ኣለዉ ብዓብዩ እዚያ ስራሕ እዚኣ ኣነ ብዓብዪ ክብሪ ዝህባ ነገር እንተላ እዚኣ እያ ስለዚ ክብረት ይሃበልና ነዚ ኩነታት ቀልጢፎም ካል ኣጀንዳታት ከይተፈጥሮ ከሎ ቅልጥፍ ኢሎም ከምዚኣ ገይሮም መንግስቲ ኤምባሳደር ኤርትራ ኢሎም ዝህብዎ ዘለዉ እዚ ዓብ ኣድናቆት ኣለና ክብሪ ይሃብኩም ክንብሎም ንደሊ زي كم انتاي ندلي كال لنكني حنت أقدر أسيد زربالا زي بريزنت ساس من اسمها يا مسات تعاسل زلاتني حزب إثيوبيا كنا ديوم أوجم كودو بمنقد سامرة ديوم كمسو بتقرأي يوم ديوم كمسو بيناي منقدي بوجام بوغندر دي بشوان بورلن دي بيناي كوابيتاتهم كمسو ذيك زيها أي تدفع ذا تغسل كاس نحو من الباش دقاقم كمسو بوتيا سنف نداي فرح سسع إذي حمامات إذي دلوهم سوات متيوم لذي خبابه هو كتفطرلو هو قدرلو ما يقبال أبناتاتهم معدنا يقويقوي معدنا يحصوت معدنا يمدنقار كن عدام يبلنا سرحنا نقبر كنكلا لنا كنا تعوج لنا دحال معالتو نرئينا نمتسينا ناقن كنا تعوج مثلنا نايم كل خان نزغنا وجن نحط له مخنيات لنا كم زد مثلا سنفنا زوزو سسعن فرين دفعو نداي أفشان مالتي دخسر كم زد مسيحات زارب زينا أنا كمان كقصة يبلون كزارو ولا ده يبلون قد عايزين كنا ندوس مصرينا حدش نقدر أكون أنا بكولجات كنا تمهرنا كنا تاكلن بجبري تمهرنا تاريخ بعلو دمسكرولو كبزات ريواز لهم اتقداي ببلتقنا تفني زلو بروباغندا نيرترا كابتي كدكدو تدل زلا قعزو كعنك فايا بلون إيا تبل دلا زي اتمالغت انتايو بلتقنا كويناتو دلي اقرقري دلي كل نعوز ملكات نقرات يقبرالو ايرترا قلنا ازن كتبه بلا ناب معبالي كانت اكوركن كلالنا انا حنتي نكودادر አይደለን ያገን እዚ ኣብ ዲፕ ትራብል ዘሎ ብልጽግና ዝገብሮ ዘሎ ነገር ራዩዚ ሎሚ ዝወፀት ዜና ያዚያ ለንቀነ ነዚ ብልጽግና ዝበሃል ኣብ ብኩሉ መንገዲ ኣብ ኩናትን ወረ ኩናትን ዘሎ እቲ ወርልድ ባንክ ዝበሃልን IMF ክልቲዮም ሚሊዮናት ገንዘብ ሓገዝ ሂቦም ኣሎ ናው እዚ እንታይ ማለት እዩ ንብልጽግና ገለ ነገር ክገብረሎም ሓቲቶም ኣሎ ስኻ እንታይ ማለት እዩ ነቲ ዕዳጋ ክኸፍተኹም ዘለዎ ማለት እዩ IMF and World Bank ገንዘብ ክቡኻ ከለዉ ፕራይቬታይዜሽን ፕራይቬት ኢንቨስተርስ ዕድል ክውሃቦም ኣለዎ ማለት እዩ ስለዚ ለንቀነቲ ካውንስል ኦፍ ሚኒስተርስ ዝበሃሉ ናይ ኢትዮጵያ እቲ ሚኒስተራት ተኣኪቦም ማለት እዩ እንታይ ገይሮም ብላሉ the decision is including ዓበይቲ ውሳነታት ኣመሓላሊፎም ከም ዘለዉ has approved major wave of economic reforms ዓበይቲ ናይ ቁጠባዊ ምኽፋት ወይ እውን سقومتات نقطبا كخفض زخل غيرهم كم زلو يزنغر زلو هذا كابوم غير ورلو زبال زلو the council of ministers approved amendment to the long standing customs proclamation customs ማለት አታውሽ ታገር ዘሎ ኩነታት ክጽገም ከም ዘሎ ዘጂ ኤርትራ በቀዳማይ አገዳሲ ቴክኖሎጂካዊ ታሽሙ ገራ ይናኔና ጽቡቅ እዩ ሳት እንታይ ይገብራል aim streamline producers blah blah በሐፈሻ investment initiatives new regulation introduces reforms based tax and duty incentives نابنت حدشت investment performance based tax and duty incentives investment نابت هاجر نكاتو عبي نجار كجبر كم زلو نحدشت business كفتوز دليو زبل بيزو صبغ نجار كجبر نخجبر الدل كفيتر اللي بعلالو الزد ما بوك بميدياناتو يزرقوا حلو عدو أبكلو لاو زلا كويناتن أجرجرن زلوا أوشت مالتي أمها كل عينت شجرات زلوا سلامتايكم يجبرالو IMF وورلد بانك يقدروا أنا زبل زلوا خدمة نحنا هنا نزل ندليو إيرترا تدليو مهنياتي إيرترا وجيب لنا وشتا
ካብ ብልጽግና ዝመጽእ ኩናት ድማ እዝና ይትሃብዎን ይበሃል ኣለና ስለዚ ኤርትራ ከምዚ እዚ ብልጽግና ዝገብሮ ዘሎ ጽቡቕ ነገራት እዩ ዝገብሮ ዘሎ ግን ሃገር ኣብ ምንታይ ኩነታት ኣለካ ንርኢ ኣለና ስለዚ ንሕና ኤርትራውያን ድማ ከምኡ ዓይነት ምንቅስቃሳት እንተንገብር ንዓና ኣጸቢቑ መርባሓና ባህላ ያነ ካብ ብልጽግና ክቐድዕ ደልየ ኣይኮንኩን ንሱ ኣብ ዴንጀር ከሎ ኣብ ሓደጋ ከሎ ዝገብሮ ዘሎ ንሕና ኣብ ጽቡቕ ነገር ከለና ክንገብሮ ዘለና ኣሎ that's why ድማ ብዙሓት ኤርትራውያን ይጽሕፉ ኣለው ሓደ ሓየሎም ወዲ ኤሪ ዝብል እውን እንታይ ጽሒፍ ነይሩ ኤርትራ ብዙሕ ምሁራትን ዓቕሚ ዘለዎምን ኣብ ደገ ኣዝዮም ኣብ ኩሉ ዓውዲ ዓቕሚ ዘለዎም ናይ ኢንዱስትሪ ኢንጂነርስ እዮም ኣብ ብአይቲ ፕሮፌሽናልስ እዮም ኣብ ብዙሕ ዓቕሚ ዘለዎም ኤርትራውያን ኣለዋ ስለዚ እዚኦም ዓቕምታት እዚኣቶም ኤርትራ any Eritrean entrepreneur who's willing and ready to invest should be welcomed without delay and job creation is an essential ስለዚ እንታይ እዮም ዝብሉ ዘለዉ ብዙሕ ከምዚ ዓይነት ፅሑፋት ኣብ ኤክስ ይወፅእ ኣሎ ኤርትራ ነቶም ድልውነት ዘለዎም ዓቕሚ ዘለዎም ዌልካሚንግ ዝኾነ ሕግታት ከተውፅእ ክትክእል ኣለዋ ኣዋጃት ክትገብር ክትክእል ኣለዋ ዋላ 10 ሰባት ይእተው እቶም 10 ን10 ካልኦት ሰባት ክስሕቡ ይኽእሉ እቶም ኣትዮም ንዘለዉ ድማ ብሚድያ ደረጃ ድጋፍ መሃብ ከምዚኦም ዘለዉ ኣብነታውያን ሰባት ኣለዉ ሓደ ካብ ስዊድን ተበጊሱ ከምዚ ኢሉ ይገብራሉ ናበልካ ድማ ኣብ ሚድያ ክወፅእ እንድሕር ክኢሉ ኤርትራ ነዚ ዘለዋ ውሽጣዊ ሰላም ርግኣትን ናብ ቁጠባዊ ሕምባቤ ክትቅይሮ ኣለዋ ምክንያቱ ሓደጋ ዘለዎም ሃገራት ሱዳን ሶማልያ ኢትዮጵያ ኩላቶም ኣብ ሓደጋ ዘለዉ ሃገራት እዮም እዚኦም ንሳቶም ከማ ናብ ቢዝነስ ገጾም ይኸዱ ኣለዉ ዋላ እኳ ከምዚ ኣብ ኢትዮጵያ ዘሎ ቅልውላው ዘሎ ሃገር ንዓእቶ ኣነ ናይ ታክስ በነፊት ክበካየ ገለ እንተይልካ ኣነ ኩሉ ግዜ እንታይ ዝብል ሓደጋ ኣለዎ እዛ ሃገር እዚኣ ኢንቨስትመንት ናትካ ንሓደጋ ይቃልዓ እዩ ሃገርካ እንተኮይና ሃገርካ ግን ኤርትራ እንድሕር ኮይና ሃገርካ ኤርትራ እውን ኢትዮጵያ ክትወራዶ ገለዶ ዝበሃል ኣሎ ግን ሃገርካ እዩ ምናልባት ንሓዋሩ ክቕፅል ዝኽእል ሃገር ስለ ዝኾነ ዘለዎ ኩነታት እውን ተፀሚምካ ክትኣቱ ትኽእል ኢኻ ኣብዘይ ሃገርካ ግን ሕማቕ ፖለቲካ እናረኣኻ ክትኣቱ ዝለዓለ ሓደጋ እዩ ዘለካ ስለዚ ኣብ ዓድና ድማ መንግስቲ ኤርትራ ንዘለዎ መስራሓት መሊሱ ከቀላጥፍ መሊሱ ከበርትዕ መሊሱ ምትብባዕ ንክህብ ተስፋ ንገብር እዚኣ ጥራያ ንኽብል ዝደሊ ኤርትራ 2026 ካብቲ 2025 ዝገበረቶ ወፃኢ መንግስቲ ዝገብሮ ዘሎ ፕሮጀክታት ብዝመስሎ ይኸይድ ኣሎ ኣብቲ ንዲያስፖራ ዘሎ ጉዳይ ግን ዝያዳ ነቲ ዲያስፖራ ኣብቲ ውሽጢ ዓዲ ብኩሉ መንገዲ ኣበርክቶ ንክገብር ታርጌትድ ዝኾነ ስራሕ ክስራሕ እንተዝኽእል ንኤርትራ ብሉፅ ነገር መምፅእ ኣላ ባህላ ያነ ንሕና ድማ ኩሉ ግዜ ነቲ መንግስቲ ዝገብሮ ዘሎ ፅቡቕ እናመጎስና እናደገፍናን ነቲ ክግበር ዝግቦ ካልእ መንግስቲ ኤርትራ እውን ከም ዘድሊ እናፈለጠ ዝርዮ ዘሎ ነዚ ነገር እዚ ድማ ኩሉ ግዜ ፃውዒትን ጎስጓስን ክንገብር ኢና በቲ ሓደ መዳይ ነቲ ዲያስፖራ ዘሎ ናብ ዓድኻ ገፅካ ተበገስ ሕሰብ ማለት መንግስቲ ኤርትራ ሎሚ ተበገስ ስለ ዝበለካ ሓፊልካ ክትከይድ ኣይትኽእልን ኢኻ ኩሉ ሰብ ፀገማት እውን ስለ ዘለዎ ግን ክዳሎ ከም ዘለዎ ናብ ሃገሩ እቲ ኩነታት ቅይር ምስ በለ ቀልጢፉ ምንቅስቃስ ክገብር ዝኽእል ዕድላት ክጥቀመሉ ዝኽእል ክትከውን ኣለካ ብግልና ኦርጋናይዝድ እውን ክንከውን ክንክእል ኣለና ሕብረት ክንፈጥር ክንክእል ኣለና ኣነ በዛ ንእሽተይ ዓቕመይ ኣብ ስዊዘርላንድ ናይ ፕሮፌሽናል ኔትወርክ ንፈጥር ኣለና ድሮ ኣብዚ ሃገር ኣመዝጊብናዮ ድሮ ምስ ኤምባሲ ተዘራሪብና ብዙሕ ነገራት ተገይሩሎም ምሁራት ኣብ ኩሉ ዓውዲ ዘሎ ኣብ ስዊዘርላንድ ዝቕመጡ ሓደ ኣገዳሲ ማሕበር ኣቑይምና ድሮ ስርሑ ጀሚሩ ኣሎ ስለዚ ከም ፕሮፌሽናል ደረጃ ኢንቮልቭድ ኮይና ብሓደ ንሓተድና ኣብዛ ዓዲ ከመይ ጌርና ፅልዋ ንገብር በቲ ሓደ ምናልባት ኣብቲ ናይ ኣብ ጀኔቫ ተኸይዱ ዝነበረ ኣኼባ ኣብ ቴሌቭዥን ሪኢኹም ኣለኹም ኣብ ስክሪን እውን ይዘውር ነይሩ እቲ ናይ ኤርትራ ፕሮፌሽናልስ ኔትወርክ ኣብ ስዊዘርላንድ ቆይሙ ዘሎ እዚ ኣብ ግራስሩት ዝግበር ኮይኑ ብዓብዩ ድማ ናብ ኤርትራ ገፁ ዘቕንዕ ዓበይቲ ስራሓት ድማ ብተፈላለየ መንገዲ ንዝመፅእ ፕሮሞት ክንገብር ንህዝቢ ንኸነላሊ ተስፋ ንገብር ነቲ ማሕበሪት እውን ብግድዩ ነቶም ኣብ ስልጣን ዘለዉ መራሕቲ ናይቲ ማሕበር ኣብ ካልእ ግዜ ኣምፂና እውን ንዘራርቦም ንኸውን ንካልኦት ዝጓድሩ ኣብ በዓል ኣሜሪካ ነዊሕ ጉዕዞ ከይዱ ዘሎ እዩ ኣብ ኤርትራ ኣብ ስዊዘርላንድ ጉይና ኢና ንገብሮ ዘለና ግን ስቲል ኣብ ኩሉ ሃገራትን ኮሚኒቲ ወርክስ ክፍጠርን ክዓብን ክንሰርሕ ክንክእል ኣለና ከከባቢና ልዕሊ ኩሉ ግን ብግልና ብእኩብ ናብ ኤርትራ ገፅና ኣቕኒዕና ነዚ ሃገርና ካብ ዘላቶ ናብ ዝበለፀ ደረጃ ብቴክኖሎጂ ብቁጠባ ብቢዝነስ ብትምህርቲ ብኩሉ መንገዲ ንክትከይድ ነፍሲ ወከፍና ሃገርና ካባና ፅበዮ ነገር ኣለዋ እናበልና ናይ ሎማ ርሳብ ዝኩዴ ላይክ ምግባር ሼር ምግባር ይጠቕምን ሓሳብኩም ግደፍ እናበልኩም እዚኣ ክገጥፈኩም ኩላትና ሓደ ልብን ሓሳብን ዘለና ዝተወሰካ ቀደም ባህልና
Sahur